ኣብ ህይወትና ሰላም ክኾን ሃሌሉያ ሃሌሉያ እትልዕሊ ኣእምሮ ዝኾነ ሰላም ኣምላኽ ከዓኒ ኢሉ ሃሌሉያ بكريستوس يسوع جيرو نلبخم من حسابكم من كحلوة يخمس تصحف على الوقت ما هذا لباس ما هذا لباس ما هذا لباس thank you Lord Jesus hallelujah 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 እግዚአብሔር ምሳዩ ንጉስ ሰላም ምሳዩ አቤተይ ሰላምዩ መጻየይ ሰላምዩ ሃሌሉያ ነገረይ ሰላምዩ ሃሌሉያ እንዳበልናስኪ ሃሌሉያ ነመስገን ሃሌሉያ ሃሌሉያ ናተሐጎስና አብቀን እግዚአብሔር ናተሐጎስና ሃሌሉያ በዚ ጎይታዚ ናተሐጎስና ሃሌሉያ ሃሌሉያ ናይ ጎይታ ሰላም ዝጣዓመ ናይ ጎይታ ሰላም ዝበዝሓሉ ሃሌሉያ ሰማያዊ ሰላም ለለአምሮ ዝኾነ ሰላም ሰላም ንዓኹም ይኹን ሃሌሉያ ሰላም ነዝቤት ይኹን ሃሌሉያ ሰላም ኣብ አባይትና ሃሌሉያ ሰላም ኣብ ሓዳርና ሃሌሉያ ሰላም ኣብ ደቅና ሃሌሉያ ሰላም ኣብ ዛኸተማ ሃሌሉያ سلام مرحتنا هاللويا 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 مسفن سلام نبيتنا اتيو هاللويا مسفن سلام نبيتنا اتيو هاللويا مسفن سلام نقول سلام هاللويا نقول سلام هاللويا اسكتسينا حنسب هاللويا تنكي من والله يداونا على علنا هاللويا سلا سلامنا مسجنا هاللويا سلا هلاونتنا مسجنا هاللويا دسي زبلني እግዚአብሔር ምሳይ ምህላው ባሂ ዝብለኒ እግዚአብሔር ምሳይ ምህላው ምህላው ጥራይ ንሱ ያኽለኒ ምህላው ጥራይ ንሱ ደስ ዝበሎ በእግዚአብሔር ዝብለኒ እግዚአብሔር ምሳይ ምህላው ተሐስ ሃሌሉያ ዝብለኒ እግዚአብሔር ምሳይ ምህላው የዳው ይልዓል ሃሌሉያ ምህላው ጥራይ ንሱ ያኽለኒ ምህላው ጥራይ ንሱ ደስ ይዝብለኒ እግዚአብሔር ምሳይ ምህላው የዳው ይልዓል ሃሌሉያ ደስ ከም ዝበሎ ሰብ ሃሌሉያ ምርኮም ዝማረኸ ሰብ ሃሌሉያ ካብቲ እኽሎምን ወይኖምን ምስ በዝሓሎም ዝሕጎስዎ ኣብዚሕካ ሓጎስካ ኣብ ልበይ አንበርካ ከም ዝተጻሕፈ ሃሌሉያ ደስ እናበለና ሃሌሉያ ያኽለኒ ምህላው ጥራይ ንሱ ያኽለኒ ምህላው ጥራይ ንሱ ያኽለኒ ምህላው ጥራይ ንሱ ያኽለኒ ደስ ይዝብለኒ እግዚአብሔር ምሳይ ምህላው ባሂ ዝብለኒ እግዚአብሔር ምሳይ ምህላው ምህላው ጥራይ ንሱ ያኽለኒ ካላ አይደለኝ ህልውና ናይ ጎይታ ጥራይ ሃሌሉያ ጥራይ ንሱ ያኽለኒ ምህላው ጥራይ ንሱ ያኽለኒ ምህላው ጥራይ
ደስ ይዝብለኒ የዳውና ተላዕለ ሃሌሉያ ይወዛወዝ ሃሌሉያ ባሂዝብለኒ እግዚአብሔር ምሳይ ምህላው ጥራይ እሱ የአኽለኒ ምህላው ጥራይ እሱ የአኽለኒ ኢየሱስ ጎይታይ አሜን ህላውነቱ የአኽለና ሃሌሉያ ሃሌሉያ ካብቲ እኽሎምን ወይኖምን ምስ በዝሓሎም ዝሕጎስዎ ኣብዚሕካ ኣብ ልበይ ሓጎስ አንበርካ እስኪ ድገሞ ዝቃል ሃሌሉያ بعد خوينا خنبلينا كابت اخلومن وينومن مسبز حلم زحقوسو ابزكا ابليسكا ابلبي حاغوس انبركا ملاعكا انجرببكا امين دو اسك عللتان تاقعيت الناس قويتاز هاللويا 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 إسرائيل بفطاري تحقوس كم استزحف لو من يحقوس معالتي قويتا تحقوسو دقيمة تحقوس إبلا الله كم استزحف لو من يحقوس معالتي اسكي لبيك حقوس يلوم اسكي ولا هاللويا اسكي هاللويا نحقوس معالتي لوم ولا هاللويا يداوكم على علكم هاللويا نحقوس معالتي لوم هاللويا نحقوس معالتي لوم معالتي بالسرات هالني لوم نحقوس معالتي لوم معالتي تحقوسنا إنا نوتس هاللويا أبكر مي خاني حقوس سقابال له خمس تزحفه لو ما أبكر مي مزينا خن حقوسنا أبكر مي خن حقوسنا آمين دو أبكر مي انت الله ني حقوس سقاب ني حقوس سقاب لبنا بحقوس كتسقبي وشتنا بحقوس كتسقبي قبازي حيلن اللود وشتنا بحقوس ناي قويتا كتسقبي لبنا بحقوس ناي قويتا كتسقبي آمين دو آمين دو اسك عللتان تاقعيت النبي هاللويا بغالق كتحقوس اي تغلني غاب بقويتا كن كتحقوس صحوفي هاللويا امين قويتا لومي ابزي بيت انتاي كقبري تيلكا لنفسه وقفنا زخون حقوس لنفسونا وقفنا زخون سلام اللوه متصننا اللوه امين هاللويا نابزي بيت قويتا اتيلو تأمرات كقبريو حقوس كقبريو سلام كقبريو متصننا كقبريو زحيلن الله قباء هاللويا آمين اسكبلو آمين اسكبلو هاللويا إذا سماعوا النجاري هاللويا نزارب وزلنا هاللويا آمين ناي مدري نجار نجيركم كابزي تأمنس نت ناي سماع كم يجركم تأمنينه نحنا نزارب وناي سماع نجاري ناي سماع نجاري أبز بيت سلام كهوني أبز بيت حقوس كهوني متصنع كهوني ما صرت تفتحي مقاوحك الصابري تحسك كتكيديها تحسك بماكلهم تحلفيها كتسجريها كتكيد مردواي تبلنيها كتسمبرايك تودقنيها ببركة أملاك تسجبيها ببرهام قويتا تمالالسيها يسوع قويتاي لو مزخون إذن جري هاللويا أوجنا لنا قويتا خان نقالنا كسمرة هاللويا اسكو صد آمين بلو أنت إداكم كم زكبرو هاللويا وسد الله خسكبلو يقبل الله خسكبلو سلام يقبل الله قوس يقبل الله مكنوان يقبل الله بركات يقبل الله متسننا يقبل الله كاب سماي زمز زينا يقبل الله الأملاك يقبل الله نمنفس يقبل الله نقويتا نقوس كبري يقبل الله خسكبلو هاللويا آمين آمين هاللويا هاللويا እግዚአብሔር አምላክ ይባረካ አብቻዊ እግዚአብሔር ጸጋው ይብዛልካ ሃሌሉያ እስኪ አብትንሱ ዝነደቆ ንሕና ድማ መሊና ክንነድቂና እግዚአብሔር ይመስገን ሃሌሉያ ከምቲ ኣብ ዘመነ ነህምያ ዝነበረ ንሕና ድማ ምስኡ አልጊብና ክንሃንጽና እግዚአብሔር ይመስገን ሃሌሉያ እስኪ ኩልና ካብ ዘለና ተሲና ነቲ ሃሌሉያ ዝሰዓት እዚ ንመስዋዕት ምሕራርና ከሽት ረር ዝብል ዘሎ እግዚአብሔር ሃሌሉያ
إن حسبنا أبهلونا أملاخ نعتنا اسكي هاليلويا اسكي كلاتنا تسينا عداونا حفا بيلانك جابير كم بارخوينا هاليلويا كنزاربوينا كسمعنا كنزمرينا كشتتوي جابيري مسكن هاليلويا اسكي أبهلونا أملاخ نتخلاتنا هاليلويا نقويتا تقاني يلو اسكي هاليلويا اسكي دس بزبل زيامي اسكي نابقويتا نقرب هاليلويا زمسلو من علو نرديت زمسلو من علو نرديت زمسلو من علو اسكي تصوعوا هاليلويا نرديت أبتهلونا توسكي زمسلو من علو زمسلو من علو نرديت زمسلو من علو اسكي تسفى زي بلولوم يا بيك زابيري تسقع نرديت نسخايها خلو تغل نرديت بزيكا هالي يدل زمسلو من علو نرديت زمسلو من علو زمسلو من علو اسكي كم زبلو كتصوع غلغو يسمعني رأيتي كزمر كلغو يسمعني تزاربوا حجي تزاربوا هاليلويا مزموري قبر الحوق يدهبلو رأيتي زمسلو من علو نرديتي زمسلو من علو نرديتي زمسلو من اسكي قوية بحبرة هاليلويا كتصوع غلغو يسمعني رديتي مزموري قبر الحوق ينهبلو رديتي أنا ننتزلن يسوسي أيكون كنا يعلم أنا ننتزلن يسوسي أيكون كنا يعلم كبراس بلني وبعلو حنسان زلالم كبراس بلني وبعلو حنسان زلالم أنا ننتزلن يسوسي أيكون كنا يعلم أنا ننتزلن يسوسي أيكون كنا يعلم كبراس بلني وبعلو حنسان زلالم كبراس بلني وبعلو اسكي قوي معصب أنا ننتزلن يسوسي
يسوس أيكون كنا يعلم كواسني يوبالو حسن زلالم كواسني يوبالو حسن زلالم نخبر توع أيو توعوني ناي بينو كوغانو كاباون فليوني بمدو جزيو زيتو غبيوني نسمو زمن وصعبة هيلوني نسمو زمن وصعبة هيلوني هاليلويا نخبر توع أيو توعوني هاي بينو كوغانو كاباون فليوني بمدو جزيو زيتو غبيوني نسمو زمر كل صعبة هيلوني نسمو زمر أنا انت زلنا يسوس أيكم كنا يعلم أنا انت زلنا يسوس أيكم كنا يعلم كواس فيني يوبالو حسن زلالم كواس فيني يوبالو حسن زلالم أنا انت زلنا يسوس أيكم كنا يعلم أنا انت زلنا يسوس أيكم كنا يعلم كواس فيني يوبالو حسن زلالم كواس فيني يوبالو نخبر توع أيو توعوني ناي بينو كوغانو كاباون فليوني بمدو جزيو زيتو غبيوني نسمو زمر كل صعبة هيلوني نسمو زمر كل صعبة هيلوني نخبر توع أيو توعوني أنا نعلم تسخينا إنسان عاي تسخينا تسخينا علموني نقوينا أبي يكفت نغبرا نغبرا نزاغ الناس نقلهم زلات بحر تجالو زلات نقل بحر أبي يكفت نزاغ الناس نقلهم زلات بحر تجالو زلات نقل بحر أبي يكفت نزاغ الناس نقلهم زلات بحر سيبتلت تجالو زلات نقل بحر نزاغ الناس نقلهم زلات بحر سيبتلت تجالو زلات نقل بحر اسكب العمرة نزاغ الناس تغنلهم زلات بحر سيبتلت تجالو زلات نقل بحر نغبرنا يعلم لا تقرني
ኢየሱስ ሐሳን ዘዓለም ናቱ ገይሩንዮ ኢየሱስ ሐሳን ዘዓለም ናቱ ገይሩንዮ ኢየሱስ ሐሳን ዘዓለም ናቱ ገይሩንዮ ኢየሱስ እስኪ ጉባኤና አምላክ ባርኮስ ሃሌሉያ نخبر يغالي وقرورو حدش مزمور عم بيرو عفلبا التلفون عوب غالنا الجد نخبر زعال فتيمة نزال نخبر زعال فتيمة اسكوكو ما بالحبلت انا نعلم تساقينا السانة عالي تساقينا تساقينا عين موني نباينا عفيا كفتني نغبرا نغبرا نزاغ الناس قوم زلات وعس تدالو زلاغتنا تبحوي عفيا كفتنا تغني نزاغ الناس قوم زلات وعس سيفتنا تدالو زلاغتنا تبحوي عفيا كفتنا تغني نزاغ الناس اللهم زلات بعد سيدنا تبتالو زلات أنا من تزلنا يسوسي أيقونا يعلم أنا تزلنا يسوسي أيقونا يعلم كباس فيني روبان حسان الزلالم كباس فيني روبان حسان الزلالم أنا تزلنا يسوسي أيقونا يعلم أنا تزلنا يسوسي أيقونا يعلم كباس فيني روبان حسان الزلالم كباس فيني روبان حسان الزلالم نخبر توعى أيو توعوني نايمينوكو كباون وليوني بمدوم كزيو زيتو غابيوني نسمو غزمت وسعبايلوني نسمو غزمت السين لسانك زيابير زخون هاليلويا سمكاي بارك زيابير سمكاي غبرك زيابير نسغى عبي عملاقها هاليلويا هاليلويا زيابير هيوت أبا زبر عدا عبتطعم سفرة سلتقمتها يا هاليلويا زيابير حيلي مزموريليو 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 زيابير حيلي مزموريليو مزموريليو زيابير حيلي مزموريليو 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 እግዚአብሔር ኃይለ መዝሙረይልዮ መዝሙረይልዮ እስኪ እንደገና ሁላትና በህብረት እግዚአብሔር ኃይለ መዝሙረይልዮ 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 እግዚአብሔር ኃይለ መዝሙረይልዮ አምላክ አበያይሎ ኢሎም ዙሪያ ይትኸበቡ
سكني እግዚአብሔር ዝሆን ክብር ያምጡ እቲ ካብ ዓለም ዘውፃና ኣብቲ ክቡር መጽሓፉ ዝጽሓፈና ኣብቲ ናይ ዘለዓለም ህይወት ክንነብር ንሱ ዝመረጸና ኣምላኽ ሃሌሉያ ሃሌሉያ ባርኾን እዚ ኣምላኽ እዚ ሃሌሉያ ገና ክንባርኾ ኢና በቂ ንሱ ካብ ዓለም ፈሊዩ ዘውፃና ኣብ መንግስቲ ክብሩ ወረስቲ ክንከውን ኣብቲ ናይ ዘለዓለም መጽሓፍ ሕጊ ዝጽሓፈና ህይወትና ምሱ ክትነብር ንሱ ኣብ የማኑ ዘቐመጠና ኣምላኽ ሃሌሉያ كنمسكن إن እግዚአብሔር ይመስገን ሃሌሉያ يس ሃሌሉያ أحواتي እስኪ ተመስይትኩም አምላኽ ሃሌሉያ እስኪ ልታ ጭብጨባ ሀብዝ ቤት እስኪ ሃሌሉያ ናአምላኽ ዝኸውን ናአምላኽ ዝበቅዕ ሃሌሉያ ካብዝን ለዓል እግዚአብሔር ሃሌሉያ
ኢየሱስ በይንኻ ዝበቆ ብለይና መሊሰህበካ በሁለትናየ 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 ክበረሉ ኢየሱስ በይንኻ ዝበቆ ብለይና መሊሰህበካ ክበረሉ ኢየሱስ በይንኻ ዝበቆ ብለይና መሊሰህበካ በሁለትናየ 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 ጭብጨባ ኩል ጊዜ ተባርኮ ተባርኮ ዳሲና ዋሮ አባበዩ አባበዩ እግዚአብሔር ኩል ጊዜ ተባርኮ ተባርኮ ዳሲና ዋሮ አባበዩ ጭብጨባ እስከ
ኢየሱስ ጎይታ አሜን። ኢየሱስ ጎይታ ሃሌሉያ ሃሌሉያ። ዝኽንገብ ኢና እግዚአብሔር ይመስገን ሃሌሉያ። እስኪ ኩላትና ካብ ዘለና እንተስእሞ አእዳውና ሓፋቢልና አዕንትና ዓሚትና ሕጂ በቃ እስኪ ናብ ሰማያት ናብቲ ጎይታ በቃ ንመሰጥ እስኪ ኩላትና ሃሌሉያ። አእዳውኩም ማልዕልኩም ሃሌሉያ የስ ሃሌሉያ። ቃል እግዚአብሔር ከምዚሉ ሃሌሉያ ሓይሎም በአኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለስ ብኽያት ክሓልፉ ከለዉ ዓይንቲ ማያት ይገብርዎ። ዝናብ ኣዝመራ በረኸት ይኸድኖ ካብ ሓይሊ ናብ ሓይሊ ይኸዱ። ኣብ ጽዮን ኣብ ቅድሚ ኣምላኽ ይቆሙ። ወ እግዚአብሔር ኣምላኽ ሰራዊት ጸሎተይ ይስማዕ። ወ ኣምላኽ ያዕቆብ ጽምበል ኣታ ዋልታና ዝኾንካ ረ ገጽካ ቅብኣኻውን ጠምት። ካብ ሽሕሲ ሓንቲ መዓልቲ ኣብ ኣጸድካ ተሓይሽያ እሞ ኣብ ድኳን ረስያን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ኢሉ እግዚአብሔር ይመስል። እስኪ ኣእዳውና ኣልዒልና ሃሌሉያ ሃሌሉያ። እስኪ ጽጥ ኢልና እስኪ ንጎይታ ንመሰጠሉ ሕጂ እስኪ ጸጥ ኢልና ናብ ጎይታ ሃሌሉያ ኣእዳውና ኣልዒልና ልባትና ከፊትና ናብ እግዚአብሔር ንመሰጥ እስከ ሕዋቴ ሃሌሉያ ኢየሱስ ይምረት ካብላፋት ቡሩር ወርቂ ለዌኻ ሓለፍ ኣለዎ ኢየሱሰይ ሙኻን ምሳኻ ይምረት ካበሻሓት ቡሩር ወርቂ ለዌኻ ሓለፍ ኣለዎ ኢየሱሰይ ሙኻን ምሳኻ ይምረት ካበሻሓት ቡሩር ወርቂ ለዌኻ ሓለፍ ኣለዎ ኢየሱሰይ ሙኻን ምሳኻ ይምረት ካበሻሓት
بززلو منفس رأسنا عدنا بيلنا سلم درنا خنصلينا እግዚአብሔር ይባርኩ ሃሌሉያ እስከ ስለ ምድርና ማልዱ እግዚአብሔር ነታ ምድር ሰናይ ነገር አለው ኪዳን አለው ምስታ ምድሪ ዘሃባ ተስፋ አለው እዚ ተስፋ ድማ ክፍጽ እስኪን እግዚአብሔር ደበኸበል ንበሎ ሃሌሉያ አፍታ ምድሪ ተረኸብ ናይ ወንጌል ምድሪ ክትከውን ያልካ ኢኻሞ ጎይታ ነትንሪኦ ኣይኮናን ንኣምን ነትንሰምዖ ዘለና ኣይኮናን ንኣምን ኪንዮ ሓሊፍና ነት ተስፋኻ ንኣምኖ ኣለና ነታ ምድሪ ዝበልካያ ተስፋ ኣፍታ ምድሪ ዝተዘርበ ቃል እግዚአብሔር ኣብ እዛና ተሰምዐ ቃል እግዚአብሔር ንዕኡ ንኣምኖ ኣለና እሞ ጎይታ ኣይትዶንጊ ብሽም ኢየሱስ ኣይትዶንጊ ጎይታ ኣብ ዘመንና ናይ ምድርና ሰላም ናይ ምድርና ዕረፍቲ ናይ ምድርና በረኸት ክንርኢ ጎይታ ደባኽ ክትብል ንለምነካ ኣለና ብሽም ኢየሱስ ክርስቶስ ስም ንለምነካ ኣለና ጎይታ ናይ ህዝብና ዕረፍቲ ክንርኢ ጎይታ ናይ ምድርና ዕረፍቲ ክንርኢ ጎይታ ናይ መራሕትና ዕረፍቲ ክንርኢ ጎይታ ነታ ምድሪ ሕሰብ እግዚአብሔር ነታ ዝተወለድናላ ምድሪ ሕሰብ እግዚአብሔር بشيم يسوع كريستوس سم أيتدونغي بشيم يسوع أيتدونغو غويتا سلازازلنا يا مدر دمان تصلي بغويتا بي يسوع كريستوس سم سلام أبز مدر يخون عرفتي أبز مدر يخون كل زعجر منفسي ووقع سلام زخل منفسي ووقع
بشم يسوع كريستوس سم سلام زامدرخ من الله سيتصلي الله كل دو كبل إجزاء زعجر زربش منفس بيسوع كريستوس سم بأفسب زتزبر يخون قبت الكذل الأخ كربش زمت نزمدر بيسوع كريستوس سم وجعنا يو سلام كاجن أبز مدري يخون وانجيل كاجزي أبير أبز مدري ينجر سلام السوس لازخونه وانجيل كأبز مدري ينجر وانجيل كاي يزرقا حجزي أبير هوي بشيم يسوع كريستوس سلام زامزرين وجعلنا آمين كم يحديركم انكو عاد حن متأخم باستر ورخت رأيه زابيري مسكن يلو كم يحديركم انكو أجرهم نبيت جزيابير كالتفا إذا ما محرت جزيابيري قال لي لا يكون أنا for granted I was دوني مخنياتو حد جزي دك إسكاخت كلا خاص قال أنا جرك سمعك خلو إخات فلتو مسحمم كا عرات مسحس كا إخات فلتو إن جزيابير انكو عرض أكو انكو أجرهم دمان هفزك التفا أجايش كن الله لإنا أجايش انت لهم حدشتي كابزخة مخون خليو حدشتنا بز عدز ما تأخون كخون خليو انت لهم إيدكم عارين مو كن الله عليكم كشايلة أبزي الله شمكي كابي كم زمت أخي تلال نأخي مايكروفون كبكي فسيك حفظ الله خير كريوك خا شمكي شمال لبنان باي من لبنان مسي لبنان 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 كابال كسابة مسي ويلكم كاله سب نيل بحال كابل كسابة مسي ويلكم فانيل كاله سب تلينا أي تحفروا جهم كاله سبيلا لبنان فانيلن نكو عدا حن متأخم نكو عنا مدر عرفتكم بسلام متأخم እግዚአብሔር ረዲእኩም ይሞ ዘደማ عرفتكم من مدر سلامكم ني ጎይታ ይባርክኩም ኣብዚ ቤት ድማ ከተገልግሉ ክትገልገሉ ተዓፍ ደገ ክፉት ዌልካም ቴንክ ዩ መዳም ባህታታት አለኒ ሶሉስ ንጉሆ ወጋሕታ ካብ ሰዓት 5 ፈረቃን ክሳብ ሰዓት 6 ፈረቃን ናይ ጸሎት ግዜ ኣሎ ትስኢልና ሓንቲ ሰዓት እቶም ንኽእል ቅድሚ ስራሕ ምኻና ኣብ ጸሎት ንሳተፍ ብዙምያ ኣብ ገዛና ኮይና ማለት እዩ ረቡዕ ድማ ናይ ወንጌል ኣገልግሎት ኣሎ ካብ ሰዓት 6 ናይ ምሸት ክሳብ ሰዓት 8 ኣብዚ መጽኦም ዝጽልዩ ሕዋት ኣለዉ ወጽኦም ድማ ወንጌል ምስክሩ ሕዋት ኣለዉ ኣብዚ ልበይ ኣሎ ትብሉ ኩላትኩም መጽኢኹም ኤኒ ታይም ክትሓብርዎም ትኽእሉ ኢኹም ዓርብ ድማ ልዕሊ 13 ዝዕድሚኦም ቆልዑት ሰዓት 7 ዝጅምር ፕሮግራም ኣብዚ ኣለዎም ካብ ሰዓት 6 ፈረቓን ኣይ ቲንክ ታማዕጾ ክፍትያ ወለዲ ሓግዝዎም ኢኹም ናብዚ ክመጹ encourage them ማለት እዩ ልዕሊ 13 ዕድሚኦም ካልአይት ናይ ዓርብ ድማ ናይ ደቂ ኣንስትዮ ጸሎት ኣላትና ካብ ሰዓት 5 ክሳብ ሰዓት 6 ሓንቲ ሰዓት ያ ኩላትክን ደቂ ኣንስትዮ encourage ገብረክን ክትመጻ ኣብዚኣ ጸሎት ክትኣትዋ ኣብ ገዛኻ ኮንካ ያ ዛቦታይ ክትጥቀመላ ስለ ዝደለኹ እጂ ንጸሊ ማለት መልክዕና ጸሎት ይንሕና ኣብ ቅድሚ እግዚአብሔር ክንወድቕ ከለና መልክዕና ሞ ንማልድ ንተስዕ ሓንቲ ሰዓት ያ ስለ ወለዶና ስለ ምድርና ስለ ሁሉ ስለ ቤተ ክርስቲያንና ብዙሕ ኢና ንጽልሞ እተዋይ ኸን ሰዓት 6 ሰዓት 5 ክሳብ ሰዓት 6 ወጋሕታ ጎይታ ይባርኽክን ቀዳም ናይ መንእሰያት ፕሮግራም ኣሎ ካብ ሰዓት 2 ፈረቓን ድጅምር እታ ሰንበት ዝነበረት ናይ ምሸት ናብ ቀዳም ሰዓት 2 ፈረቓን ተቀይራላ ኩላትኩም መንእሰያት ወቅት ሓብሩ ቤተ ክርስቲያን ትዕድመኩም ካለ ቀዳም ሰዓት 5 ድማ ስሩዕ ፕሮግራም ኣሎ ሰዓት 5 ናይ ጸሎትን ናይ ቃል ኣምላኽን ግዜ ኣሎ ኩላህና ድማ ኣብዚ መጽኢና ንሕበሪና ካለ ሰንበት ከም ዝንሪኦ ዘለና ካብ ሰዓት 9 ክሳብ ሰዓት 11 ቀዳማይ ሽፍት ኣሎ ካብ ሰዓት 11 ፈረቓን ክሳብ ሰዓት 1 ፈረቓን ድማ ካልኣይ ሽፍት ኣሎ ከም ዝትርእይዎ ዘለኹም ቤተ ክርስቲያን ዘዳለወቶ ማለት እዩ ካልእ ተወሳኺ ሓበሬታ ዘለኒ ኣብ ኩሉ ዲፓርትመንትታት ተገልግሉ ይሕዋት ኩላትኩም ናይ ጸሎት ማዕዲ ተዳልዩሎ ሓቢርና
ገጽ እግዚአብሔር ንደልየሉ ማለት እዩ ኢድ ንተሓሓዘሉ ጸሎት ቤተክርስቲያን ኣዳልያሎሞ ንማርች 15 ማለት እዩ ኣብዚ ቤተክርስቲያን ልክዕ ሰዓት 5 ኩላህና ንራኸብ እቶም ናይ ዲፓርትመንት መራሕቲ ኣብ ትሕቲኹም ዘለዉ ኩሎም ሒዝኩሞም ክትርከቡ ቤተክርስቲያን ትሕብር ኣላ ካልእ ኣብ ማርች 16 ምውፋይ ናይ ህፃናት ኣሎ ደቅኹም ክትውፍዩ ንትደልዩ ንማርች 16 ኣብዚ ቤተክርስቲያን ማለት እዩ ኣብ ብድሕሪት ናብ ገዛኢ ተመዝገቡ ኢኹም ጎይታ ይባረኽኩም ክትዕገሱን ኢኹም ንእሽተይ ኣለዋኒ ኣብ ማርች እንደገና ኣብ ማርች 16 6 PM ድማ ብቤተክርስቲያን ዝተዳለወ ሰሚናር ኣሎ ንሱ ከዓኒ ምስ ፖሊስ ካልገሪ ብምትሕብባር ብዛዕባ ምክልኻል ገበንን ኣግባብ ፖሊስን ዝብልን ቤተክርስቲያን ምስ ካልገሪ ፖሊስ ተሓባቢራ ዘዳለወቶ ፕሮግራም ኣሎ I encourage you guys ክትመፁ ማለት እዩ ኩላትኩም መንእሰያት ሓደሽቲ ምክንያቱ እታ ንነብረላ ምድሪ ስርዓታን ኣግባባን ክንፈልጥ ግቡእና እዩ ስለዚ ሰኣን ምፍላጥና ሰኣል ኢንፎርሜሽን ዘይምህላውሲ ኣብ ዘይተደለየ ነገር ክንኣቱ ኣይግባእናን እሞ ቤተክርስቲያን ድማ ነዚ ኣዳልያላ ኩላትኩም ክትመፁ ኢንካሬጅ ገብረኩም ንማርች 16 6 PM ኣብዚ ቦታ እዚ ማለት እዩ ካልእ ብኣገልጋል ኣሌክስ ኦርጋን ዝሃርመልና ሓዊ ኣብዚ ትምህርቲ ክህብ ፈቃደኛ ኮይኑሎ ስልጠና ማለት እዩ ስኻ ናይ ፒያኖ ጊታር ኤንድ ቮካል ማለት እዩ ናይ ድምፂ ስልጠና ክህባ ተዳልዩሎሞ ትደልዩ ሰባት ብድሕሪት ናብ ገዛኢ ወይ ናብ ዓወት ከድኩም ተመዝገቡ ኢኹም ኢንተረስትድ ድኾንኩም ማለት እዩ ካልእ ኣብ ወርሒ ጃንዋሪ ዝተሸጠ ሪሳይክሊንግ ነይሩ ኩላህና ምፂና ኣለና ሪሳይክሊንግ ጎማታት ካንስ ከታኒካታት ገለ ማለት እዩ ንሱ 845 ተሸይጡሎ ስለዚ ብዙሕ ነገር ኣትሊስት ንሓደ ዝተሸገረ ሰብ ትሕግዝ እያ ስለዚ I encourage you guys ኣኪብኩም ኣፍታ ቤተክርስቲያን ኣብ ወርሒ ሓንሳብ ከተምፅዎሞ ይጠቅም እዩ ማለት እዩ ዘይጠቅም ነገር ሲ የለን I think ሓንቲ ኢንፎርሜሽን ይስገር ኣለኹ last time ናይ ዘሩባቤል ፕሌጅ ነይሩ ብዙሓት ሰባት ፕሌጅ ገይርኩም ኣለኹም ብዙሓት ሰባት እውን ገንዘብ ሂብኩም ኣለኹም እግዚአብሔር ይባረኽኩም ፀጉኡ የብዛሓልኩም በረኸትኩም ድማ ካብ ላዕሊ ይኹን መሊሳ ቤተክርስቲያን ኢንካሬጅ ትገብረኩም ፕሌጅ ክትገብሩ any time ኣብ ጥዕመኩም ኢኹም ክትከፍልዎ ትኽእሉ ወረቐት ኣላ ፎርሙላ በቲ ድሕሪት ካብ በዓል ገዛ ክትወስድዋ ትኽእሉ ኢኹም ፕሌጅ ግበሩ ሕጂ ክንከፍል ኢና ትብሉ ከዓኒ ክትከፍሉ ትኽእሉ ኢኹም ስለዚ እግዚአብሔር መታን ከም ዝተጨቃጨቕና ሃብ ንምልኽ ኣብ ስፍሕ ድበለ ኣብ ርሕብ ድኾነ ቦታ ጎይታ መታን ከነገልግሎ ነንእሽተይ ዓቕምና ክንህብ ቤተክርስቲያን ተሓትታላ ሓንቲ ዝረሳዕኮ ኩላትኩም ኣብዚ ቤተክርስቲያን እተገልግሉ እግዚአብሔር ይባረኽኩም መዘምራን ሙዚቀኛታት ሳውንድ ሲስተም ኩላትኩም አሸርስ ሚዲያ ደገ ፓርኪንግ ህፃናት ኩላትኩም እግዚአብሔር ይባረኽኩም ንእግዚአብሔር ምግልጋል ስምዕ ትዕድልቲ ኣነሆም እየ ዝብሎ ንእግዚአብሔር ምግልጋል ማለት በቃ ዝተዓደለ ጥራይ ይድረኽቦሞ ኣስብኹም ካብ ላዕሊ ካብ ኣርያም ይኹን ጎይታ ይባረኽኩም ሕጂ ኣሸር ናብዚ ክፅውዑ እሞ ክንፅልይ ኢና نصلي ورسل عشر زلالمون هي ونزخون كاغزابير أملاخنا ودخا بيسوس كريستوس من مسكنا كالنا كبرينة يحبسهم كنقرب لنا ويتا نسخا بينخا تملخ نسخا بينخا خبر نسخا بينخا العلبل نفسنا سناي كاري أيامو تمسكنا كالا محرد كاري أيامو خبري تبكالا ويتا كمين يرنا كمين لنا أبين يرنا حجخ أبي لنا النار أنا كل أتي زجبر كيسرنا يا أبانا النار أنا مسكنا كلنا ويتا حجخ كمتي بمزمورن
بصلوتن مسخا كونيكت كنا يصنحنا اجخا بمحب مسخا كونيكت خنقبرينا مو اتنهبو وهبتو كم طعم مسوات جنا اب زبانكا حاجه يبال كبرنا تعبسم كايكون امين بارخ مماليزة تياتكم الله نغطس الله مبارك زي أبير بارح بافي عايفتيو مماليزة يسوس بلكا كابسلنا يا تسينا هذا خلت تكزين زمران بافي عايفنيوني سبكا آمين آمين مماليزة يسوس بلكا كابافي عايفنيوني سبكا مماليزة يسوس بلكا كابافي عايفنيوني سبكا مماليزة يسوس بلكا سويت حاجلكو زايمن وسم يسوس زيتك وسم سوي إليو سويت حاجلكو زايمن وسم يسوس زيتك وسم وداتا نزمرو مماليزة يسوس بلكا كابافي عايفليوني سبكا مماليزة يسوس بلكا كابافي عايفليوني سبكا مماليزة يسوس بلكا كابافي عايفليوني سبكا دقاقيب يسوس بلكا سوى إليو سوى تحادلكو زايمن وسم يسوس زيتك وسم
ተሓደርኩ ዘይመን ወስን ኢየሱስ እግዚአብሔር ይባረክ ደውልና ከለና መጽሐፍ ቅዱስና ዘፍጥረት ምዕራፍ 10 ተሸቀጥክ ነው ጽና ሁላትና ክብርና አምላክና ይሁን نخبر على أملاك كلاتنا دولنا خلنا زفترة مراف 10 تشعته كفقد هذا جميرو بسم قويت يسوع كنببي أبرام ودي تسعند شعتهن آمد مسكونة زيابير ترعيو أنا أدخل زغل أملاغي أبكد ما يتملالس فتشم كأخون كداني أمانقوين أمانقوخان كقومي عزيون كبزحكي دما بلو أبراهام كاب قصو تدفئه أملاخ دما كمزيلو تزاربو إنه أنس كداني مساخيو نسخا أبو بزوحات حزبتات كتكونيها أبو بزوحات حزبتات غيرك كأمو أبراهام دا أمبر دقيم سمك أبراهام أيتسوا عزي غفريكي حزبتات كم تغون دما كقبركي نجستاتون كبخاخ وصيو أنا أمانقوين أمانقوخان أمانقو زرقان بدهري خادما أبولد كداني كقومي أنا نأخان بدهري خادما نزرقان أملاك كم زغنكو زي نايزل ألم كدانيو زامدر سدتكا كلها مدري كنعان نأخان بدهري خادما نزرقان نرستزل ألم كهبي أملاخهم كخوني زيابير بارخ أتعبقون نازلو أملاكا الشادايو كل دخل أملاخيو إلكمو كفلوك زيابير بارخ زيابير مسجن كل زخل أملاخيو أملاخنا يسوس قويتايو زيابير بارخ قال زيابير كن حلفينا من البات حنت نجر كبلمو بقطتها نبطق علينا توينا تو يكن نجرنا خلص زمت زلو قدام نخلاتنا قلقلت بفلاي ناي صلوت غزيابتي كل غزي نغبرو صلوتسي كلاتنا نمصا يزبحال نيرمو انا باغلغلوت يلخونمو اي ملكتننيو كيتبلو تي كل غزي نصليو صلوت اندينا قدام نصل زلنا بفلاي دما جن اب اغلغلوت نزلخم سي كم زغيركم سدو كم مشاب سرحكم مانداتوري تبايلكم تاعتويكم سلازي توم ابزا اغلغلت زغوناسي مانداتوري اينت يا مالتي سلازي خلاتناسي نمصا حبيرنا ابسلست ورعي حنساسي كل غزي تصلوت كايدو جن دغونا يغون اينت نغرنا غدف ابلناس اب عامت 4 غزي بزحونا يكونن ابزي كلاتنا ترخيبنا قص እግዚአብሔር ክንደሊ بزعبا መጻኢና ወንድማ حبيرنا خنصلي كنزاراربنا እግዚአብሔር ይባረክ ስለዚህ ንኹላትና ይዝምልከት አይንትረፍ እግዚአብሔር ይባረክ ናብቀት በቀጥታም በአርጂን አብተና ይሎም ማልተቃል እግዚአብሔር ከሐልፈ ሐጽር መልእክት ያዘላትኒ ሓንተ ሐሳቢያ ግን በخلተ መንገዲ ከመተዊ አክፈ حبيلنا غرينا دحرينا አናብታ ነጥብቲአ ክንመጽና ዘፍጥረት ምዕራፍ 10 ተሾአተይና አንቢብና أب زفترة مراف 10 تشوعتون أب قصر حد زلا حنت حسابنا نرئي كن كاب حدك شمونتينا أم بيبنايو زفترة مراف 10 تشوعت أملاخ ببزحيز تزاربلو بوتايو فاكت حموش تجزيز أكل أملاخ يتزاربو أبراهام أمونغو خلت تجزيه حطوتات أمسيو قال نجراسي تزاربو لو يحاتي تلو كابوس ترفقن نأملاخ زرباي حجي تقولوا زرزر أب مراف 10 تشوعت زفترة زلا يكوننا نريو جن حنت حساب جن بفلاي كنرينا أملاخ أب زفترة مراف 10 تشوعت قصر حدا نأبراهام سي بحد من النت تلاليو أنا يلو تقولوا زغل أملاخي يسوع قويتاي أنا سكين بالكلاتنا كل زغل أملاخي اللهم دو እግዚአብሔር ይባረክ ካብዚ ክብ ብዝበለ ድምጽ እግዚአብሔር ይባረክ አምላኽና ንበል
كل زخل أملاخيو እግዚአብሔር ይባረክ ናይ ሶሻሊዝም ድማ ከይተኸውን መታን ናብ ግልና ነግበራ እግዚአብሔር ይባረክ አምላኸይን በል ኤልሻዳይ ኩሉ ዝኽእል አምላኽዩ ኢየሱስ ጎይታ እዩ ስለዚህ በዚህ መንነት እግዚአብሔር ንአብርሃም ክላልዮ ከሎ ንርኢ ሽሙ ነጊርዎ ሓደ ሽም አነ ኤልሻዳይ ኢሉ ሽም ምስኡ ሂዝዎ ዝመጽ ነገራት አለው ስም አብ ነገር ምዝስም እዚ ልክ ኤልሻዳይ ክባሃል ከሎ እቲ ሁሉ ዝኽእል ኦልማይቲ ክባሃል ከሎ ናይ አምላኽ መንነት ናይ አምላኽ ሓደ ኔቸሪው ዝገልጽ ስለዚህ በዝመንነት እዚ አብርሃም ንአምላክ ክፈልጦ መታን እግዚአብሔር በዝመንነት ተፋሊጦ ዘመንና በፍላይ ብራንዲንግ ድባሃል ነገር ሲ አገዳሲው ተፈልጦ ይኹ ደሆነ ብራንድ ተጸውኤልኩም ሲ ምስት ብራንድ ናብ አምሮኹም ቀጥታ ድመጹ ነገራት አለው በፍላይ ተንጽቡቃት ብራንድ ክባሃል ከሎስ በቃ ጽቡቅ ብራንድ ፈጠሩ ሲ ልክ ትሽም ክጽዋዕ ከሎስ ናይቲ ፕሮዳክት ኳሊቲ ናይቲ ነገር ቫልዩ ሲ ሐቢሩ ናባኻትኩም ሲ መጽ ከም መኪና ጅና አብነት ፌራሪ ተይለኩም ሲ ሓንቲ ክብርት መኪና አትመጽ ምሻቄ ትፈልጡ ይኹም ፌራሪ ሲ ቶዮታ ደሞ ሆብል አይተወረዳባ በአል BMW ከም ዝኸድ ከኻብ ዝኾነ እዳጋ ኢኻ ትረኽባ ፌራሪ ትፈልጡ ይኹምሽ ናአኻ ተባኢላ ትስራሕ ታ ወንበር ትእቀን ብስቁመትካ ካብ ዝናብዚ ክንደይ ክስታይካ ንኻለ ተሸጣሲ ኖርማል ኣብ ገበያ ተኸውን አይኮነት ፐርሰናልሲ ናአኻዮም ድሰርሕዋ ከምዚ በአልማማ ደይኮነ ድማ ድስራሕ ነገራታ ሁሉ ሲ ብኢድ ሰብ እዩ ዝስራሕ ዛስዋይ ተኸብር ስለዚህ ፌራሪ ክባሃል ከሎ ድሃለዎ ሲ ሽም አለው እቲ ሌዘራት ገለሲ ኣብ አዲ ጣልያን በአላቶም ሲ ብኢድ ሰፍዮም እዮም ዘብልዎ ስለዚህ ክቡር ድኸው ካልኡን አይነት ብራንድ ተጸውኤ ሲ ጉቺ ወይ ገለ ድላይኩም በሉ ወይ አፕል ተይለኩም ሲ ምስ አፕል ዝመጽሲ ኳሊቲ ሎ ሓደ ኣብ ቴክኖሎጂ ድሰርሕ ሓውኽ ነግረን ከሎ አፕል ሲ ተፊሎሶፊኦም እንታይ መስለኩም ድኾነ ነገር ክሰርሑ ከለው ሲ ብዝዓበየ ጽፈትን ጽባቕን ክሰርሑ እዮም ዝጸሩ ከፊትካ ደይረአ ክፍል ዋላ እንተሪእኻዮስ ጽቡቕ እቲ ፍልስፍናኦም እንትዩ እንታዩ ሰብ ዘይሪኦ እንድሕር አጸቢካሲ ሰብ ዝሪኦስ ክተጸብቆ ኢኻ ገዛናሲ ተሰብ ዘይሪኦ ክፍል እንድሕር ከነጸብቅ ይላ ፍሉጥ ዩቲ ሊቪንግ ሩም ገለሲ ጽሩይ ድኸውን ስለዚህ እዚ ኳሊቲ እዚኦም ፈጢሮም ተክብለኩም ደለሲ ምስትሽም በአርሲ ሓቢሩስ ቅጅል ይብል ምሽ ናባና ይመጽ እቲ ኳሊቲ አምላኽ ድማ ብዙ አስማት አለው ተአስማቱ ሲ ምስትመንነቱ ምስትናቱ ኳሊቲ ምስትናቱ ቫልዩ ሲ ሓቢሩ ዝኸይድ እዩ ስለዚህ ሽሙ ክዝከር ከሎስ ትናቱ ኳሊቲ ትናቱ ቫልዩ ትናቱ ነገር ሲ ክመጽና መታን ማለት እዩ አምላኽ ከምዛ ኣብ ዘፍጥረት ምዕራፍ 17 ቁጥር 1 ባዕሉ አነ ከምዚ ኤልሻዳይ ኩሉ ዝኽእል አምላኽ ኢሉ ንሰባት ተላልይዎም እዩ ኣብ ካለ ቦታታት ድማ ገለ ናይ አምላኽ ነገር ይግለጸሎም ሞሰባት ስም ይህብዎ ባዕላቱ አምላኸይዚ ከምዚ ይብሉ በትዝ ተገልጸሉ ሓደ ነገር ጥራይ ኮነን አምላኽ ብዙ እዩ ስለዚህ ብዙ አስማት እዩ ኣብ መጽሐፍ ቅዱስና ዘሎ ካብቲ ብዙ አስማት ገለ ክዝርዝር ሞን ኣብዛ ኤልሻዳይ ክመጽ ሰለስተ ፋውንዴሽናል ኔምስ ናይ አምላኽ ድባሃሉለው መሰረታዊ ሽም ናይ አምላኽ ኤሎሂም ድብል ገና ዘፍጥረት ሓደ ክጅምር ከሎ ትረኽብዎ እዩ ፈጣሪ ማለት እዩ ታያል ፈጣሪ ክሪኤተር ኤሎሂም አዶናይ ድማ ድብል ሽም አለው ኩሉ ኣብ ኩሉ ዝገዝ ናይ ኩሉ ጎይታ ማለት እዩ አምላኽና ፈጣሪ እዩ አምላኽና ድማ ጎይታ እዩ ጎይታ ጎይቶት እዩ ክብረና አምላኽና ይኹን አዶናይ ስሙ ይባረኽ ድማ ያህዌ ዝብል ሽም አለው ወምሽ ኩላትና ነፈልጦ በእንግሊሽ ጀሆቫ ይብሉ ላቲን ፎርሙ ማለት እዩ ያህዌ ድማ
ሪሌሽናል ደኾነ ሽሙዩ ምስ ያህዌ ድማ ዝተተሓይዙ ኮምፓውንድ ደኾነ ምስኡ ተተሓይዙ ድማ ካልእ ሽም ድማ ናይ እግዚአብሔር መንነት ዝገልጽ ድማ ብዙ ሃስማት አሉ ካብዚ ተንኩለን ከይኮና ኸለየን ግን ገለ ደውጻኹም ክነግረኩም እንዳጠቀስኩ ከሐልፍ ሓደ ሸውዓተ ሽም ንርአይ ያህዌ ጂሬ ወይ ድማ ጀሆቫ ጂሬ ድብል ሽም አለው ታይ ማለት እዩ እግዚአብሔር ጀሆቫ is a provider እግዚአብሔር ሲ ነተዘለየካ ስንታይ ዝገብር አምላኽ እዩ ዘዳሉ አምላኽ እዩ እዚኣ አብርሃም ኢሉዋ ዘፍጥረት ምዕራፍ 22 ንይስሐቅ ክስውኦ ኢሉ መስከደ ግን ኣብቲ ቀረን ምስ ደየበስ ኣብ ክንዲ ንይስሐቅ ምስዋእሲ ድኡል ተዳልዩ ጸኒሁ ስለዚ በትግርኛ እግዚአብሔር ይርኢ ዝብል ጅሪኡ እንታይ ማለት እዩ ትጎደሎኻ ትደልየካ ሪኡሲ ቀሪቡሉ አምላኽ ስለዚ እግዚአብሔር ጀሆቫ ጂሬ እግዚአብሔር ሲ ዘዳሉ ፕሮቫይድ ገብር አምላኽ ይሉ ክብረና አምላኽና ይኹን ካለ ድማ ያህዌ ራፋ ድብል ሽም አለው ኣብ ዘጸአት 15:26 ይኹም ትረኽቦ እዚያ መብዛሕትና ንፈልጠይና እግዚአብሔር ፈዋሲና ማለት እዩ እግዚአብሔር ሲ ፈዋሲና እጅ እግዚአብሔር ሲ ብዙሕ እዩ ንአና ዝሁሉ አስማት ዝሁሉ ንዝርዝሮ ዘለና አስማሲ ገለ መንነቱ ገለና አና ዝገብረልና ነገርሲ ዘዘኻኽረና ዝገልጸልና ነው ያህዌ ጽድቁኒ ድማ ዝብል ስም አለው እግዚአብሔር ጽድቅና እዩ እግዚአብሔር ጻድቅ እዩ ኤርምያስ 23:6 ያህዌ ሮሂ ድማ ድብል ሽም አለው ኣብ መዝሙር 23:1 ንረኽቦ እግዚአብሔር ጓሳዬ ያህዌ ሻማ ድማ ድብል ሽም አለው ኣብ ሕዝቅኤል ምዕራፍ 48:35 ንረኽቦ እግዚአብሔር አብኡ ማለት እዩ God is there እግዚአብሔር አቡ ተረኺቡ ኣብታ ከተማትያ ተረኺቡሎም እግዚአብሔር ይባረክ ሻብኣይ ድማ ያህዌ ንሲ ዘጸአት 17:15 ሙሴ ዝበሎ እግዚአብሔር ሰንደቅ ዓላማይ ካለ ድማ ኤል ዝብል ሽም አለው ልክ ከምዚ ያህዌ ምስካል ኮምፓውንድ እንዳኾነሲ እግዚአብሔር ዝግለጸሉ ዝጽዋዓሉ እታ ኤል አባኸላ ደረዝ ዘይብሉ አምላኽ ስልጣኑን ኃይሉን ሲ ደረት ዘይብሉ ማለት እዩ ቃል ንቃሉን ትርጉሙን ድህር ደሊና እንተሪናሲ ማይት ስትሬንግዝ ፓወር ማለት እዩ ምስ ኤል ድማ ተታሒዞም ዝመጹ ዛሎም ማልት ንሪኣ ማለት እዩ ሓዊስካ ሓደ 5 አስማት ክንዝርዝርሞ ኣብታ 5 ይቲና ሎም ማልቲ ድዌል ንገብር ማለት እዩ ኤልዩን ድብል ሽም አለው ኣብ መዝሙር 57:2 ትረኽቦ ልኡል አምላኽ ማለት እዩ ኤልሮኢ ዝብል ድማ ሽም አለው ኣብ ዘፍጥረት 16:13 ትረኽቡ አጋርያ ዝበለቶ እግዚአብሔር ይርኢ ማለት እዩ ኤልጊቦር ድማ ዝብል ሽም አለው ኣብ ኢሳይያስ 9:6 ይኹም ትረኽቦ ኢሳይያስ 9 ተይለኽ ዝክርዎ ይኹም ብርቱ አምላኽ ማለት እዩ ኤል ኦልአም ድማ ዝብል ሽም አለው ዘፍጥረት 21:33 ትረኽብዎ እግዚአብሔር ዘለዓለማዊ ማለት እዩ እዚ ሁሉ ሲ ናይ እግዚአብሔር መንነት ዝገልጽ ናይ እግዚአብሔር አስማት እዩ እምባርሲ ኣብ ዘፍጥረት 17:1 እግዚአብሔር ንመጀመርያ ጊዜ ዛስም እዚ አፋሊጡና ንአብርሃም ይዝብሎ ዘሎ አብርሃም ኢሉ አነ እቲ ሁሉ ዝኽእል አምላክ አነ ኤልሻዳይ I am the almighty God ክብረና አምላኽና ይኹን ናይዛ ዓመት እዚ መሪሕ ጠቕስና ካብ ኃይሊ ናብ ኃይሊ ይኸዱ ኣብ ጽዮን ኣብ ቅድሚ እግዚአብሔር ድማ ይቆሙ ዝብል ስለዚ ካብ ኃይሊ ናብ ኃይሊ ክንከይድ ከለናስ እቲ ኃይሊ ምንጩ ንሕና ይኮንናን ምንጩ አምላኽ ባዕሉ እዩ ትንረኽቦ ኃይልስ ብናይ አምላኽ ኃይሊ ኢና ንኸይድ ዘለና ክብረና አምላኽና ይኹን ስለዚ እዚ ምንጭና ክንፈልጦ ሎም ማልትሲ ናቡ ክንጥምት ኢና ክብረና አምላኽና ይኹን
ናብቲ ኃይልና ዝኾነ ናብቲ ብርታኤና ዝኾነ ናብቲ ዝድግፈና ናብቲ ዝረድአና አምላኽሲ የእንትና ልዕል ክነብርና ክብረና አምላኽና ይኹን በብዙ አይነት መንገድ ምናልባት ተስፋ ቆሪጽና ደጊምና እንተ ኮይናስ ንኡኽ እንጥምት ንኡኽ ርኢ ከለና ከም እንደገና ተስፋና ይሕደስ እግዚአብሔር ይባረክ ኃይልና ይሕደስ ካብ ኃይልና በኃይል ድማ መንገድና ይኸውን ኢየሱስ ክርስቶስ ጎይታ እዩ ስለዚህ አብርሃም አብዘ ፍጥረት ምዕራፍ 10 ሸውዓተ መጽዩም በአር አነ ኤልሻዳይ አምላኽ ኢሉ እጅዚ ዝበለሉ ቦታ ኮንቴክስት በጣም አገዳስ ስለዝሆነ ምልስ ከብለኩ ምዕራፍ 10 ሸውዓተ እግዚአብሔር ለአብርሃም ክዛረበው ሁሉ አምንታይ ኮንቴክስት ይዝብሎ ዘሎ አብ ኪዳን አብዘ ኪዳን ውሽጢ እግዚአብሔር አብርሃም ሲ አነ ናአኻ ከምዚ ይዝብሎ ዘሎ እጂ አብርሃም ሓደ ሰለስተ ጊዜ ዝኸውን ሲ ምስ አምላኽ ሲ ዘለዎ ኪዳን ካብ ሓደ ደረጃ ናብ ሓደ ደረጃ እናወሰኸ ድማ ብዝርዝር እናተገልጸ እናበርሐ ከም ዝኸደ ኣብ ዘፍጥረት ንርኢ ዘፍጥረት ምዕራፍ 12 ተናይ መጀመሪያ ኪዳን በመንገዲ በመልክዕ ተስፋዩ ናብ አብርሃም ክወሃቦ ከሎ ንርኢ ከብዛሐከ ክባርኸከ ዝብል ተስፋ ሂቡ ምዕራፍ 15 ክትመጹ ከለኹም ድማ አብርሃሙን ሓደ ነገር ገይሩ አምላኽ ተራእይዎ ሽኡ ድማ እንስሳታት ድማ ቆሪጹ ንግልተ መቂሉ ድማስ ምስ አምላኽ ኪዳን አትዩ እተን ቃላቱን እናጽናኹም መን እንድሕር ከድኩም ይውሰኸ አምራፍ 17 ድማ እምበአርሲ ደጊሙ አምላኽ መጽዩስ መጀመሪያ በመንነቱ አነ ኤልሻዳይ አነ ተኹሉ ዝኽእል አምላኽ እየ ብዝብል ተገሊጹሉ ዳሕራይ ብዝርዝር ከም ዝበልኩኹም ኣብዚ ምዕራፍ እዚ 5 ጊዜ ዝኣክልሲ አምላኽ ተዛሪቦ እቲ ንአብርሃም ዘለዎ ኪዳን በቃ ብንጹር እናተዘርዘረ እናተገልጸ ኸይዱ ቅድመ ሕጂ አብርሃም ኣብ ዘፍጥረት ምዕራፍ 12 ካብ አብርሃም ድጽበ ነገር ወይ ድማ ድድለ ነገር እንታይ ክገብር ገላ አይተነብሩ ኣብዚ ግን አብርሃም ክገብሮ ዘለዎ ነገራቱን ብዝርዝር እናተገልጸ ይመጽ ንኣብነት ገና ክጅምር ከሎ አነ ኩሉ ዝኽእል አምላክ ከ ምስበሎስ ኣብ ቅድመይ እንታይ ግበር ኢሉ ተመላለስ ብሌምለስ ኩን አነ ኣብ ዝሪኦስ ተመላለስ ንበር ከላይ ድማ ናይ ግዝረት ነገር ድማ ክገብር ከሎ ድማ ትሪ አብርሃም ኣብ 99 እድሜው ተገዚሩ አብርሃም ምእዛዝ ዝገርም ስለዚህ አብርሃም ዝገብሮ ነገራት ሲ ኣብዚ ኪዳን እዚ ኣብዘ እናተገልጸሉ መጽዩ ማለት እዩ አብርሃም ተገዚሩ አብርሃም ኣብ ቅድመይ ብሌምለስ ኩን ብንጽህና ተመላለስ ተባሂሉ አብርሃም ሽሙን ተቀይሩ አብርሃም ዘነበረ ሰብ አብርሃም ኮይኑ እጂ አምላኽ ሲ ሉዓላዊነቱ ኣብ አብርሃም ሲ ዘለዎ ስልጣን ዩዘሪ መቼም ኩላህናስ ዘዝወለድናዮም ደቅና ኢና ስም ንህብ እምበር ኣብ እንዳሰብ ከድካስ ዝወለድዎ ቆላስ ክስተበሉ ወሳይ ትብልን ይኸ ናቶም እዩ ኢሎም ኸዲም መጽዩስ ናይ ሰብ ቆላስ ዝሰሚ የለን ነቲ አምላኽ ደሓበና ቆልዓይና እንታይ ንገብር ስም ንህብ ኣብ አብርሃም ድማስ ገዛኢ ኣብ አብርሃም ድማ ዋና እሱ ምዃኑ ኸርእሲ አብርሃም ደረጃ አብርሃም እንዳይኮነ ሽምካሲ አብርሃም ክብረና አምላኽና ይኹን እጂ ናብዛ ዘፍጥረት ምዕራፍ 17 ቅድመ ምምጻእና ሓፂር ዳሕሳስ ክንገብር ንምንታይ መስለኩም ዘፍጥረት ከተንብቡ ከለኹም ብፍላይ ድማ ናይ አብርሃም ታሪክ እድሚው እንዳተነገረና ይድኸይድ ኣብዛ ምዕራፍ 17 ቁጥር 1 ድማ ክጅምራ ከሎስ አብርሃም ወደ 99 ዓመት ምስኮነ ይዝብለን ስለዚህ ብድህሩ ዘሎ ነገራት ተዘይተረዲውና ኣብዚ ዘሎ ሐሳብ አይክርዳአና ካበዩ አብርሃም መጽዩ አምንታይ ጊዜው እግዚአብሔር ሲ ዝግለጸሉን እግዚአብሔር ዝዘረባን ዝዛረቦ ዘሎ ሲ ወሳኒ ናይ አብርሃም ታሪክ ካብ ዘፍጥረት ምዕራፍ 11 ይዝጅምር ዘፍጥረት ምዕራፍ 11 ብናይ አብኡ ታራ ወለዶታት እና ዘርዘረን ከሎ አብርሃሙን አቡ ወዱ ስለዚህ ታሪኩ አቡ ይጅምራልና ናይ ታራ ታሪክ መጽ አብርሃም መጀመሪያ ዝነብረሉ ዝነበረ አዲ ወይ ኦሪጂኑ ናቱስ ኡር ተባሃል ናይ ከለዳውያን ምድሪ
ካብኡር ናይ ከለዳውያን ምድሪዩ ኣምላኽ ድጽዎ ኢያሱ ምዕራፍ 24 ከተንብቡ ከለኹም እዚኦም ጣዖት ደምልኹ ንኣምላኽ ደይፈልጡ ህዝቢ እዮም ነይሮም ካብዚ ማእኸል እዚ እምበኣርሲ አብርሃም ኢልዎ ካብ ኣዝማድካ ካብ ህዝብኻ ተፈልያሲ ጉፃ ኣነ ናብ ዘርኤካ ምድሪ ይብሎ ሕጂ አብርሃም ካብ ኡር ናይ ከለዳውያን ምድሪ ወፂኡ ግን ናብ ካራን ይኸይዱ መጀመርያ ምዕራፍ 11 ዘፍጥረት ከተንብቡ ከለኹም ክሳብ ካራን ትበሃል ካል ምድሪ ካል ሃገርሲ አቡ ታራ ድማ ምስ ወፂኡ ግን ጻውዒት ንመን ያኔራ ንአብርሃም ያኔራ አብርሃም ግን አቡን ወድሐውን ዝኾነ ሎጥ ወንድማ ሒዙ መጽኡ እጂ አብርሃም ተፈለ ተባሂሉ ከሎስ ነብኡን ሒዙ ይወጽኡ አብ ካራን ግን አቡ ምስሞተ ብድህሪው መንገዱ ቀጽሉ ናብት እግዚአብሔር ዝጸውኦ ማለት እዩ እቲ ታራ ዝብል ሽም ንባዕሉ ትርጉሙ መደናጎይ sometimes እግዚአብሔር ይጽውዓ ናብት ዘርአየና ነገር ግን ተቢእናን ደፊርናን ንአምላኽ ተአማሚና ንአምላኽ አሚንና ኣብ ክንድ ንኸይርሲ ካለ ድማ እንታይ ንገብር መስለኩም ንጎትት ንሱ መደናጎይና ንሱ ናብት እግዚአብሔር ዝበለናሲ ከይንበጽሕ ዝገብረና አብርሃም ነቡ ይዙ መጽኡ አቡ ምስሞተ ግን ዳህራይ ቀጽሉ ዘፍጥረት ምዕራፍ 12 ድማ እንታይ ይብለና መስለኩም አብርሃም ወድ 75 ዓመት እንከሎ ይብለና እግዚአብሔር ተዛሪቦ እጂ ተን እድሜታት ተን ዓመታት እንዳነገረና ይዝመጽ ጸሐፋይና ይዘፍጥረት 75 ዓመት ይነሩ አብርሃም ይሉ ንብዙ ህዝብታት ከገብረከ ከባረከከ ተተስፋ ይብዎ ልክ ግን መጽኡ ናብታ እግዚአብሔር ተስፋ ዘሐቦ ምድሪ ምስበጽሕ ልክ ናብታ ምድርቲ አምስበጽስ በታ ምድሪ አማ እንታይ ኮይና መስይላትኩ ጥሜት ኮይኑ ስለዚህ ናብ ግብጽ እኽሊ ክደሊ ሲወሪዱ እግዚአብሔር ናብ ዝጸውኦ እግዚአብሔር ናብ ዝበሎ ቦታ ይመጽኡ ግን ኣብቲ ቦታ ጥሜት አለ sometimes እግዚአብሔር ዝበለካ ነገር እግዚአብሔር ዘቅናልካ መንገድ ክትከይድ ከለኻሲ ኩሉ ምቹ ኩሉ ሙሉ ይኸውን ማለት አይኮንም ጸውኡ ካን ከሎስ አቡ ግን some challenges ከመጽኸል አብርሃም ናብት ዝተጸውኦ ይመጽኡ ናብት ዝተጸውኦ ምስ መጸግና ጥሜት ዘለዎ ኮይኑ ወሪዱ ናብ ግብጽ ኸይዱ ዳህራይ ድማ ከም እንደገና ታሪክ ብዙሕ ግን እሕልፍልፍ ክንብሎ ጥራይ ናብ ደቡብ ድማ ደየበ ይብለና ናብ ታ እግዚአብሔር ዝጸውኦ ምድርስ መጽ ግን ኣብ ግብጽ ዝወረደላ ጊዜ ድማ ሓንቲ ነገር ድማ ዳህራይ ኮንሲኩዌንስ ዘለዋ ነገርዚ አጋር ትበሃል ድማ ተማሊኦም ይመጽዩ ምዕራፍ 13 ክበጽሕ ከሎ ድማ አብርሃም ንሎጥ ሒዝዎ ይወጽዩ ሎጥ ክሳሕጂ ምስ ይዘሎ ኣብ ምዕራፍ 13 ድማ ደስ ድብለን ቃላሉ አምላኽ ሲና አብርሃም በወርቂ በብሩር በብዙሕ ከብቲ ጥሪት ድማ ስንታይ ገበሮ ይብለና ባረኾ ይብለና እቲ በረኸት ድማ ክገልጾ ከሎ ደስ ይዝብል ምድሪ ብጾሮ ዘይትኽእል ተኸሙ አይነት በረኸት ይምጻልና ከሙ አይነት በረኸት እግዚአብሔር ይባረኸና ምድርስ ክጾሮ ዘይትኽእል ሲ በረኸት አብርሃም ሲ ተባሪኹ ሹ አመንጎ ጊልያ ናይ ሎጥ እና አብርሃምን ባእስምስ ኮነ አብርሃም ፕሮፖዝ ገይሩ ሓደ ነገር ሎጥ አነ ንስኻና ሕዋቲና ክንብኣሳ ይግብአና ዲ ስለዚህ እስኻ ምረጽ መጀመሪያ ንየማን ተኸይድካነ ንጸጋም ኸይድ ንጸጋም ተኸይድካነ ንየማን ኸይድ ግን በሰላም ክፈላለዩስ ፕሮፖዝ ገይሩሉ ሎጥ ናይ መጀመሪያ ምርጫ ወሲዱ ሎጥ በአይኑ መስራአየ ነተለምለም ዝመስል ምድሪ ግን ኣብቲ ለምለም ዝመስል ምድሪ ግን ዘለው ሰባት ብጣዕሚ ህሱማት ካብ አምላኽ ድረሃቁ ሶዶማውያን አቡስ ክነብር ጽቡቅ ኮይኑ ተራእይዎ አቡ ድማ ከይዱ ድንኳኑ ተኸለ ይብለኩም ሎጥ አማኸልቲ ህዝብሲ ተቀሚጡ በቃ ናብሩ አቡ ገይርዎ ዳህራይ ኣብ ሓድሽ ኪዳን ጴጥሮስ ክጽሕፈልና ከሎስ እዛ በአይኑ ዝመረጾ ትጽቡቅ መሲሉ ዝተራእዮሲ ነፍሱ ዘጨንቅ ይነሩ ዳህራይ ግን አንታይ ይብለና ነፍሱ ዘጨንቅ እንታይ ያው ትግርኛ እንዳተሰቀያዳ ትብለራይ እናተሰቀየ ሰፈር እንዳገበረስ ዝነብረሉ ሆይ አማኸል ኃጢያት አማኸል
نأملاخ ده يخبر نجرسي أماني بوتا خايكونا كتنبر كاللغاس حانتي أتخذ كون تخيل you will suffer مغنياتو deep inside سي تفلت إيخا هذا جيزي كدم نإسران حموشتن عمتات باك دقبر سب دهرينا بقويتات مليسو زبالة نزارة باك سحجي أي رسول نمانا أسياد دمها بزوج جزي يدبلو don't waste your life إسران حموشتن عمتات باك جيرو زو سبزي نايت كلاب قال إني رو قربك أدب أدا يسعس قال يقبر كله أينت نقول جنزبال له قال كله له انتهي لنا مسلكم أبتا متر أسي كخون كله أي حق وسلاني I never قال نقالوا خمسة إلو نتتكلم ولا إنجليش I never enjoyed sin لني نحات أسي enjoy جيري يا يفلتني قالوا التحقيسهم لا من عملاق ده يفلتوا قال أسي أنا قد I know that سيقبروا نجارسي تككل كم زي كون لنفس خاص كتسكي أترى خمبر منم تترفون نجاري بالك سلازي إذا سبز دم لوط دم سكيدوس نتا لم تمثل مدر مريض أخيدو جن نفسه زساق يلو نفسه زج النقلو بوتا يو تقميتو حنت مراف مسكركم دم دقدر نجار مزيو لوط تماريو مزيوم زي وسيدوم لوط مستمر غيب لنا أبراهام عبيتو دتولدو عبيتو دأبيو 300 شمونتن دغونو فتنات هيزوسي ددحريوم كدايب لنا كل جزء كم زي زغون اتمنفساوي نتسقاوي يناقفو اتمس أملاخ زلو نتب عين بزر أزو السرسب مسناقفو سلازي لوط توازيدو أبراهام قنا أتي مرجوس أبراهام كوي بماذا أبي أبراهام كوي تتسوى مرجاس قدامي كوسر زنبروكو أبراهام يقنو أقدمه نمنتي مسلكم أبراهام is a spiritual man أبراهام برغتو أبزر كم زي اللي دفلت برغتنا تفلتوا ليهم أبا ملاخي أبا نحكي زلو بتزر أكلا يكون سلازي زو سبزي أملاخوي زو سبزي منفساوي سبي دهراي دما مسيوس انتهيرو أناقفو كبرنا أملاخنا يكون يسوس قويتاي ملكة صديق رغيبوه الشرهبوه ملكة صديق لما باري قوي بلنا حلف كنا بلو حجون مرافا سرت حموشته لبت مرافا سرت حموشته እግዚአብሔር ድማ ብርአይ ከምን ደገናና አብርሃም ተገልጸልይ ብሎ ህጂ ዓመታት ከይዱሎ 75 ዝጀመረ ኣብ 75 አዱን ህዝቡን ገዲፉ ዝወፀ ትገርመኩም ነገር አብርሃም ናይ እምነት ኤግዛምፕል ናኸውን ከሎ بتعم يكو حقيو انتريقهم سدت ما عزيو زقناك نشتكي الله خدو مس مسعبخ من هالبات ندق ناسي ابن خنمص دخل ناي مجمريا تسداداي كن ود 75 يسدد لكم تحسب هو مقابري يرحقني ابزيات شني زبل ود 75 سي نسدت اي كيد اي تبابا ابراهيم أب 75 أمتوسي እግዚአብሔር ናብዝበሎ ድማ ኩሉ ፍጻሜውስ ነጊርዋ አይኮነን ጅኻብ ዝኾነ ቦታ ናብ ዝኾነ ክትከዱ ከለኹም ጂፒኤስ ተእቱምሽ you know where you go ታ ፍጻሜኩም ዚ ትፈልጥዋ ፋክት አና ሃዳ ግዜ እንታይ ይገብር ታ ፍጻሜ ጥራይ ፈሊጠ ጅድማ ዘላደ ይኮነስ ከምዚ የነእሶሞ አበይ ተርንኸም ዝወስድ ገለስ ይሪኦ فدي أتوني قال تنابع توصدنس من قد خاص كتفلت أستدلي خايف كبلكم دلي أبراهام قد تنقرون جالسي زرزر يلن بزي أتصف بزي أتغير قال ملا أبزي خمسين سنة حكا قال يكونن حانت نقري هيزو نايجزي أبير تسفى زبها نتنا يجزي أبير قال نتنا يجزي أبير تسفى وسيدوس أبراهام آمن يبلنا ود 7 حموشتن أمسي وصد ما نعملخ أمين بإدمان دا أبخاخت كيد كلها تسرعون دين قل بدعمي دا قد سكا جاب بوتاتنا ويقل نابزد دزمج كفالة أوزدو لي مجمريا قربا بتقلخو you know تي من يزولو أباي أبزوري إنوي كحجرنا بكالخي أتو أبراهام نعمله أمينوس
ወጽዩ ተስፋ ሒዙ ወጽዩ አብርሃም ድማ እጂ ነውህ ጊዜ ሄዱሎ አምላክም እንደገና መስተገልጸሉስ እጂ አምላክ እናመጸ ዘዛረቦ ዘረባ ከብዝሐከ ንብዙሃት ህዝብታት ክገብረከ ያምራፍ 15 ተውን ንደገ አውጽዩ ከዋክብት እስኪር አዮም ይሉ ንደቅ ኻሲ ከምዝ ገይረ እንታይ ክገብሩ ከብዝሖም አብርሃም ግን ሓደ ሕቶ ነይሩ ከምዝ ዝተብለንለኻ ኢሉ ግን አነስ ውሉድ የብለይ ዝወርሰን ድማ እዚ አልዓዛር በዓል ደማስቆ ይሉ ታይትብለንለኻ ሓደ እኳ ዘይብለይሲ ንብዙሃት ክትከውን ኢኻ ትብለንለኻ ኢሉ ናግን ከሙ ተስፋ ይቡ ኣብዚ ጊዜ እዚ አብርሃም ወሲዱ ራይ አምጽዩ በጊ አምጽዩ ጤል አምጽዩ ረጋበት ድማ አምጽዩ ነተን ሰለስተ ነትበጊ ነታጤል ነትብራይ ንኽልተ መቀሎ ይብለና ነተረጋቢት አይመቀለንን መቂሉስ ምስ አምላክሲ ኪዳን አትዩ በትግት የዚ ድማ እንታይ ይመስለኩም ኪዳን ከእተኸሎ ብራይ ገለ አምጽኻ ተሲሪየስነስ ዩዘሪ ንኽልተ ተመቅሎሞ እቶም ክልተ ኪዳን ዳአቱስ በማእኸል ይሐልፍ ቃላ ይጠልምኔ በቃ ከጽኑቆዬ ክገብሩዬ ንገርመኩም ነገር እግዚአብሔር ምሳና ኪዳን ከአትኸሎ እቲ ኪዳን ዘልዓለማዊ ኪዳን እግዚአብሔር ሲ ኩነታት ሪኡስ አይጠልም በወገን ሰብ ንኪዳን ሲ እንታይ ክንገብር ንኽእል መስለኩም ክንጠልም ንኽእል ነቲ ዝዓተናዮ ቃል ኣብ ዝኾነ ጊዜስ አይጣመናን ገለኤልናስ ክነፍርስ ንኽእል ናይ አምላክ ኪዳን ግን ዘልዓለማዊ ኪዳን ክብረና አምላክና ይኹን አምራፍ 17 ኢንፋክት እንታይ ይልወሎ መስለኩም እዚ ኪዳን እዚ ይልዎ ዘልዓለማዊ ኪዳን ኢየሱስ ጎይታ ከምት ምስኖህ ዝኣትዎ ዘልዓለማዊ ኪዳን ዘልዓለማዊ ኪዳን የዝኣትወልካ ደለኹ ኦን ትራያል ቤዝስ አይኮነን ዘሎ ኩነታት ካሪ ኤገል አይኮንኩን ዘልዓለማዊ ኪዳን የዘቁመልካ ዘለኹ ኢንፋክት ደስ ትብለና አምራፍ 17 ሓንቲ ቃል አላ እንታይ ትብል መስለኩም ኪዳነ ይብሉ ኪዳንና ዳይኮነስ ኪዳነ ከሙ ይሆናል ኪዳንና ዳይኮነስ ኪዳኑ ኢየሱስ ጎይታ ነና ድማ ሁላትናስ ኣብ ሓድሽ ኪዳን በክርስቶስ ኢየሱስ ሓድሽ ኪዳን ተኣትዩልና ኣሎ ጎይታና ኢየሱስ ክርስቶስ ነቲ ስጋን ነቲ ደምን ክንወስድ ከለናሲ ብዛዕባት ደም እንታይ ይሉና ኣሎ መስለኩም ዝደም ብሰተኹሞ መጠንሲ ታይሉና ኣሎ ናይ ሓድሽ ኪዳን እግዚአብሔር ይባረክ ስለዚህ ነቲ ኪዳን ናይ ሓድሽ ኪዳን በክርስቶስ ኢየሱስ ተኣትወልናሲ ክንዝክር ስለዚህ አብርሃም ኪዳን አትዩ አምራፍ 15 ምዕራፍ 16 ግን ዘሕዝን ነገር ድማ ኮይኑ after all this ሳራ እዚ ተስፋዚ ኢላ ወይ ድማ እዚ ኪዳን እዚ ንአብርሃም እንበር ንአይ ዝምልከት አይኮነን ኢላ ስለዚህ አብርሃም ኢላቶ አንተ ነገር ፕሮፖዝ ገራ ናብ አጋር እቶሞ ባአገሩ ምናልባሲ እግዚአብሔር ከባረከካ ተስፋስ ክፍጸመታ ክትዛረብ ከላውን ኢንፋክት ፍራስትሬሽን አምስ አምላክ ዘለዋ ነገሩን ዝገልጽ ቃሉን ተዛሪባ እንታይ ለመስለኩ ናአይ ከይወልድ አጽዩኒ ሞ ኢላ እግዚአብሔር አጽዩኒ ስለዚህ ስጋግና ክትወልድ ትኸሊኻ ኪድና በአጋር እቶ ውለድ ኢላቶ አባጋር አትዩ ወሊድቱ ሳራ ግን ከምዝ ተጸበየቱ አይኮነላ አጋር ምስጠነሰት ከተቃለለ አጀሚራ እቲ ንጽቡ አይክኸውን ኢላ ዘሐሰበቶ ነገርሲ መሊሳ ፍራስትሬሽን ዝውስኸላ ነገርዩ ኣብ ህይወት አምጽ ህጂ ሐዙኒ ኣብዚ ኮንቴክስት እዚ እምባርሲ ምዕራፍ 17 ዝመጽ ምዕራፍ 16 ቁጥር 16 which is ናይ መወዳእታ ጠቅሲ ናይ ምዕራፍ 16 ናይ አብርሃም እድመ ይነግረና አብርሃም ወድ 86 ዓመት ከም ዝኾነ ስለዚህ ተቆልዓ ተወሊዱሎ ወድ 86 ዓመት ማ አብርሃም ኮይኑሎ ምዕራፍ 17 ቁጥር 1 ድማ ክጅምር ከሎስ አብርሃም ወድ 99 ዓመት መስኩለና ስለዚህ አማ አገል ምዕራፍ 16 አማ አገል ምዕራፍ 17 ሲ ናይ 13 ዓመታት እንተ ያለው ማለት ይጋባል አብርሃም በገዛ ርሱና አምላክ ክድግፎ
ንኣምላክ ክሕግዞ ኢሉሲ ሓደ ቆል ኣምጽዩ 13 ዓመታት ብድህሪው ድማ ኣምላኽ ጸጥ ኢሉ ንኣብርሃም ፍራስትሬሽን ረአይዎጅ ትዝበልካኒ ተስፋ ትዝተዛረብካንኸ 13 ዓመታት ምንም ዝኾነ ነገር የለን እቲ ተስፋ ድማ ናይ ቆልዓ ተስፋ እዩ ስለዚ against age ዝኸይድ እድመ ብዝወሰኸ መጠንሲ ተስፋ ከም ዘይፍጸም ከም ዝረሓቀ እዩ ዝመስል 13 ዓመታት ግና እግዚአብሔር ጸጥ ኢሉ ጸኒሁስ ድሕሪ 13 ዓመታት ኣምላኽ መጽኡ ክዛረብ ጀሚሩ አብርሃም ኢሉዎም በአር ክዛረብ ክጅምር ከሎ ኣነ እቲ ሁሉ ዝኽእል ኣምላኽ ሃሌሉያ አብርሃም በገዛ እርሱ ዝገበሮ ነገራት አለው አብርሃም ንአምላክ ክሕግዞ ሮ ማቴሪያል ገላ ቀሪቡ ነይሩ እንታይ ዝብሎ ዘሎ መስለኩም አምላኽ አብርሃም ናትካ ደገፈ የለን I am the almighty God አነ ኤልሻዳይ ኩሉ ዝኽእል አምላኽ ኢየሱስ ክርስቶስ ጎይታዩ ተስፋሃ ክፍጽም ነትዝተዛረብኩ ቃል ንኽገብሮ ናትካ ነገር ሲ አየልየንን እዩ አነ ክዛረብ ከለኹስ ንኣኻ ተኣማሚነ ኣብ ናትካ ዘሎ ጉዳይ ተኣማሚነ ኩነታት ተኣማሚነ ኣይኮንኩን ተዛሪበ አነ ኤልሻዳይ ኢየሱስ ክርስቶስ ጎይታዩ በአር ኣብዚ እዋንዩ አምላኽ መጽዩስ I am the almighty ኩሉ ኃይል ዘለና አምላኽ ይሄ አነ ዝብሎ ዘሎ ኢየሱስ ጎይታዩ አብርሃም ተስፋ ዝቆረጸሉ አብርሃም ናቱ ፈተነታት ኣብ ዝገበረሉ አብርሃም ሰንከልከል ኣብ ዝበለሉ አብርሃም ኣብ ዝወደቀሉ ጊዜ መጽዩሲ ታይብሎ አምላኽ አነ ኩሉ ዝኽእል ኤልሻዳይ ኦልማይቲ አምላኽ ኢየሱስ ክርስቶስ ጎይታዩ ኤልሻዳይ እትብል ሽም ሓደ 7 ጊዜ ኣብ መጽሐፍ ቅዱስና ተጠቂሳል ነው 17 ጊዜ ተጠቂሱልናል ድማ ሻዳይ እትብል ንበይና ድማ ሓደ 41 ጊዜ ዝአክል ተጠቂሱልናል እታ ሻዳይ ንበይና ማለት እዩ በብዙሕ በፍላይ ትረኽብዎ ኣብ መጽሐፍ ኢዮብ እቲ ስርወ ቃሉ ሻድ ድብል ኮይኑ ትሻድ መባል ድማ እንታይ ማለት ይመስለኩም ቃል ንቃሉ እንተሪናዮሲ ብሬስት ማለት እዩ አጥባት ድብል ጦብ እጂ ምስ ፈርቲሊቲ ዝተተሓዘ እንታይ ዝብል ዘሎ መስለኩም አምላኽ ልክ ከም አደ ኩሉና ሀበት እና ተኸናኸነት እተንብርን ትሕዝንሲ አነ ድማ ንኣኻኹም ደልየካ ደበለ ሁሉ ዝህብ እና ተኸናኸንኩ ኖርሽ እና ገበርኩስ ዝወስድ አምላኽ ክብርና አምላኽና ይኹን ኢየሱስ ጎይታዩ እዚ ኤልሻዳይ ዝብልሽም ትሁሉ ዝኽእል ዝብልሽም አምላኽ ንሙሴ ድማ ክነግሮ ከሎ እንታይ ልዎ መስለኩም ነቦታት በዚ ስም የተገሊጸሎም ይሉ ዘጸአት ምዕራፍ 6 ቁጥር 3 ተሪኹምሲ ንአብርሃም ይሉ ንይሳ ንያዕቆብ ከምቲ ሁሉ ዝኽእል አምላኽ ተገለጽ ኩሉ ስለዚህ ንአብርሃም እግዚአብሔር ዝግለጸሉ በመንታዩ በዚ ሁሉ ኻልነቱ በዚ ኤልሻዳይነቱ በዚ ኦልማይቲ ዝኾነ አምላኽሲ ይግለጸሉ ኃይል ሁሉ ናተዩ ድጨንቀኒ የለን ንኣኻ ይርዳእካለሁ እድመ ይዙካለሁ ስጋ ይዙካለሁ ማህፀን ሳራውን መይቱሎ ሳራ በመሰረቱ ንእሽተይ ከላውን መካንያ ነራ አምላኽ አይጠፉ ብድሕሪው ድማ እድሜያውን ሓሊፉሎ እዚ ሁሉ አይጠፋአንን አነ ግን እዚ ሁሉ እናፈለጥኩስ ካብዝሐካይ ከባሪኸካይ ነገስታት ካባኻ ወጽኡ ክብለካ ከለኹሲ ኤልሻዳይ ስለዝኾንኩ ኢየሱስ ጎይታዩ ትዝበሎ ሁሉ ኮይኑ 1000 ዓመት ብድሕሪውስ ዳዊት መጽኡ 1000 ዓመት ብድሕሪውስ ኢየሱስ መጽኡ ማቴዎስ እኮ ነዚ ዝብለና ወድ ዳዊት ወድ ብርሃም ተና አብርሃም ዝተባህለሉ ኤልሻዳይ ዝበሎስ ኩሉ ኮይኑ ክብርና አምላኽና ይኹን ኢየሱስ ክርስቶስ ጎይታዩ ስለዚህ አብዛ ቦታ እዚ አመጽዩስ አምላኽ እንታይ ዝብሎ ዘሎ አነ ኩሉ ዝኽእል አምላኽ እድማ ሓሊፉካ ብሎ ባዮሎጂ አጌነስቲው ኩነታትካ ይፈልጥ ስኻውን ተስፋ ቆሪጽ ካለኻ ግን ሃይልዎ አነ ኤልሻዳይ ስለዝኾንኩ ክገብሩ
أنا ኤልሻዳይ ስለዝኾንኩ ክፍጽሞ ናይ አብርሃም ምላሽ ደስ ያተብለኒ ምንም ንእምሮኻሲ ክጸብኸሎ መልስ ክትስእን ከለኻስ ሓደ ነገር ይድግበር አምላክ ክዛረብ ከሎ ትደፋ አብርሃም ታይገሩ ይዝብለና ምዕራፍ 17 ተደፊ በቃ ወደቴ ሰዓት ሻአተን አመት ሰበይቱ ሳራ 80 ሻአተን ምላሽ ይብሉን ከመይ ይኸውና ይፈልጥሪ ግን አንተ አይሉስ ተደፊ ክብረና አምላክና ይሁን እግዚአብሔር ዘተዛረበና ምናልባት ከመይ ነእምሮና ዝኸበዶ ድፍኢልና ሃሌሉያ ንበል ዝገብሮን እሱ ይፈልጥ እሱ ይጭነቆ ኢየሱስ ጎይታዩ ክብረና አምላክና ይሁን ናብርሃም ንሳራ ከምዝ ብዙ መባል ቀሊሉ ናብ ህይወትና ንመለስ ናብ ገዛ ርስና ድምጽ አምላክ ተዛሪቡናስ እዚ አሳይ ተኸውንያ ወይ ድማ ደቀምቀምና የኔ የለዋል ዳህናትኩም አይፈልጥ ይስኻትኩም ሰብ እምነት ይኹም ተመስሉ ገጽኩም ይፈልጥ አነ ግን ብዙ ጊዜ ይቅምቅመን ተዛሪቡና አምላክ ሲ የአብየንሞ እዚ አተኸውን ይለስ ከንእሶፍት አብክንድ በተ ኤልሻዳይነቱ ድሪዮሲ በትናቴ በብቱነታት ከዱሎ ከምዝሎ ዙና ይከውንዩ ገለ ይለሲ ናብትናቴ ከንእሶ ይፍት ናአብርሃም ድብሎ ደሎስ አያም ዲ ኦልማይቲ አነ ኤልሻዳይ ብኹነታት ካይትረአ ተስፋታተይሲ ብኹነታት ካይትምዘኖ አነ የተዛሪበ አነ እዝፍጽሙ ኢየሱስ ጎይታዩ ምናልባት ሎም ድማ እግዚአብሔር ተዛረበኩም ማአስ ዝበልኩም አብርሃም ወደተ 9 ዓመት መጽዩሲ ከገብርኤልከ የተይልጎስ 9 ደሎና ይመስለንን ስለዚህ ገና አብ ፕሪስኩል ገነና ለና ምስ አብርሃም ከነ ወዳደር ከለና 9 መጽዩስ ገና ሙላድኮ ገና ናይ ጀማሪ ምሽ ሐቀ በስ አረካ ደኸውና ይኩም ሳረጋ ደቀ ሀገለ ይኻትሪ ገና ናይ መጀመሪያ ኻትሪ ተኾይንካስ ገና ጅማሬ ማለት ነው ናአብርሃም ሲ አብ 9 ንሳራስ አብ 80 መጽዩሲ ናይ ጅማሬ ነገር ይገሩሎ ኢየሱስ ክርስቶስ ጎይታዩ እሞ አብርሃምን ሳራን በ80 በ9 ድጅምሩ እንደሐወር ኮይኖምሲ ናአይንዳ አኻትኩም እንደአኸመ ኢየሱስ ጎይታዩ እናዳ ገና አብ ኪንደርጋርደን ይናዘለና ኢየሱስ ጎይታዩ ስለዚህ በኩነታትና በነገራትና ሲ ዘይምዘን አምላክ ይክብረና አምላክና ይሁን አብ 9 መጽዩስ አነ ኤልሻዳይ ነው እዚ አኽብለኩም ወድ ክልተ ነገራት አምድሪ ካብ ዝፍለጡ ፍልጠት እኮ አይኮንም ብርሃንዩ አጸቢቁ በቃ አገዳስ ፍልጠት ብዛባ አምላክና ዘለና ፍልጠት ፖለቲካ ዝትንትኑ ኢኮኖሚ ዝትንትኑ ማህበራዊ ነገር ዝትንትኑ ዝፈልጡን ሲሽህን ሚትንሰባት አለው ጽብቅ መፍላጦም አይንጻረሩ እዚ ሁሉ ፈሊጥ ካግን አምላክ ከተዘይፈሊጥ ከያስ ዘለዓለም ናብ ጥፋአት ዘለዓለም ናብ ምሕርቃም አስናል ንጴጥሮስ ከምዝ ደይኮነዩ ስጋ ወድህያው አምላክ ይኻምስ በሎስ ስጋ እንደምን አይገለጸልካ እዚ ናይ ሰማይ አምላክ ይገለጸልካ ኢየሱስ ናአምላክ ምፍላጥ ሲት ዘዓበየ ፍልጠቱ እሱዩ ናይ ዘለዓለም ነገርና ዝቀየረ ናይ ዘለዓለም ነገርና ዝለወጠ ደስ አይብለኩም ዘይተማሃርና ብዙ ዘይፍለጥና ከሎናስ ግን ሓደ ነገር ግን በሪሁልና ኢየሱስ ጎይታይ تفلتو ديهم أبيو برسيف كالجار خاب زلوا أنا زبالة بروفيسورنا أملاخ زي فلتسي أبيت كريستيان زلوا قدامي كفلا حيش أتي زنجرو إيه زبالة يسوع قوي تايم ما موردعتو ما فتسمتو سايفلتني كابي كم زمت سايفلتني أتي قدامي كفلا زخونا نأملاخ دفلت أكن كابي مسيخ تيلكياس كاب أملاخ نابي تغيد ناب أملاخ موردعتو فتساميو زفلت أن من أي كم زمت زفلت زبرحان زبرحالنا سبات مخوانا bah أيبلكم من يسوع قويتاي أنت جبنا على أنت نزيك با يسوع قويتاي زبرحان زبريهولنا من البات بزوه نجارات هاي نفلت أن بزوه نجارات من البات مهيماتنا هذا نجارجن هاليلويا زبلت أنا جرجن منفس قدوس قبل بنا زبرحان زهيبنا نعم لاخسي فلتنا ግርግር ንብል ሰባሲ አይኮንናን ኢየሱስ ጎይታዩ ባርድማ ወን ንአምላክ ክትነብረሉ አምላክ አብዛ ምድር ዚአ
أبغى زلوا أجندان مغرن إن تفتح مغيد متان دماس نأملاك كما يجير كاتفلت أسا قداسي أبراهام إذا تسفاتات زي أبهيوتو خمس فتسام كأمن متان كرد متان سي نأبراهام بزي الشداي إنتو تقولي سولو أنا تقول زخيلي I am the Almighty Lord ناي رومي باولوس كتسفلنا خلوكو نايز كومنتاري رومي مراف 4 تنتايلونا مسلوكو أبراهام كلت نجارات بري هلو كتر أسرت شو أتدست بلنك على الله أبراهام نأملخ زلوا ورديت باولوس كنجرنا خلص نتزيل كم هلو جيرو زتصوّ إلو نموت دمان تايز جبريو زتنس أملخ بويو أمين ما أنا سارة كوميتو تيلكيو موت يتنسيب لك أي كم مسرتون مكان ينيرا يبلن إكس قال ملا زبحالو نجارات نقول عادغو النجار سيلن تيلكيو نتزيل كم هلو جيروس يسوي يسوع قويتاي كبرنا أملاخنا يخون يسوع قويتاي نأملاخ بعيل الشداينة بقولوا على النك قد فلتوا خلاص نجار كاميتو يقولوا خلاص السنة يتبل نموت زتنسيو عرفت إمو يلن قبلوا خلاص السنة تزيل كم هلو جيروس زتسوى أملاخ يسوع قويتاي كبرنا أملاخنا يخون هذا نجار قبلكم وناي مودات هذا ما خود sometimes on a grand scale مأمان قليل personal مأمان كله نجاري جقول لاتنا كريستيانو في إذا أميننا إنا أملاخ سماين مدرن كم زفترة أملاخ نأنا غدهن متانسي نودو كم زلأه ما هو مسلأه دماس بزي سبعي كم منفس قدوس دنجل كم زت أنست تأمركوي أميننا إنا حكي أمسكال كم زموته كم زتسوى درزلست معلت دما مكابر فنكلو كم زتنسى كموتات كم زتنسى أمين دك أمزامرتو النار أيوة دماس بدبنا نابسماي كم زعرق نابتي منبريو كم تملسا فليتنا أميننا هذا معلت دما كم زلسون أميننا تذكر ما ندمازيو زأمنا ينكر كم كورنثوس مراف 10 تاموش تقدامايسي انت موتنا سجاناون انت بس بمعلت تنسى دماس منفس نفسنا ترى يكون إذا بس سجاناون سي كم ندجنا أنت كجبري أملاخ كتنسو ناي كبر سجادما كهون إذا ساميننا هنا حق كريستيان زغلوا أمينون مو زغلوا أميننا خنا بك خلنا ناس بجراند سكيل كم زبالكم أمين ناس نحنت ما بهوت كازمت أتجن مؤمن تشجر نحنت تسفى جن أبير مسدون قيسي نعاجن تشجر تزعمنا يوم نجرسي أبيك نص هجى أبراهام أملاخ مغانو قال بزوج نجارات يفلت جن هجى أملاخ دليو ودلو زتقلت اللوسي بزعبات تسفاتاتو نصو بيرسوناليزي أملاخي الشهادة يخبل أملاخي كله يخيل يخبل لما قلت تدليو زلون تاي مسلكم تسفاتاتي دونكيو كم زي سايكونيو إذا سبكة قال الصب هيوتنا كويس قلت نجارات مش تسفى قريتنا قال دربنا يا مالو حجاي زرزر لكم قال لي خنبها لكلنا قدفو زي سايكوني أنت أنا أبا خمسة تعجز كم زي قبر نونوز قدفو دبلنا يوم نجاراسي إكزيابير أبوس كاليو إكزيابير أبوس إل الشدايو Almighty God كل زغيل أملاخيو تن أمناي دبلوش نأملاخ فتشم بكا كال زي بلو ملأخ دي بلو سب زي بلو فترة كل زي بلو سي attributes سالو كابت حدث omnipotent دباليو كابز سمزي كيزمت كل زغيل كل حيل زلو مبارنا أملاخ سي زحبك تسفى كيف تصموسي منمز أقتو نجرسي يلبون يسوع كريستوس قويتاي personal لكبر زي أقبلكم وخود هذا ما قلتي بعليوناتان سوسنا بزمس يوم داقل قلون إيه أبزاق الميد دمانيرة بزعب هذا نجر زي أبير استزاره بنس أما أخلت عملوس مسئلوني ترى هو تحسبكو أبو خلله دم تزراري بمسجزار سيسي كبير السخونة يكون عند مايله تامز مراي وصأتن شاعن كابزي أخذ زمروالك زي أصاب عند حسبكو خلوص
يغلي ينسو كمي كم زقبرو عايش النقلوني كله بيدوم نكزيابير كبرنا أملاخنا يقول نتي زي مثلنا نجارات لومي ملغت يزيو تخلو زخيليو أملاكا تزاربكا تخلو زخيليو إل الشادايو تزاربكا إل الشادايو مسخازلو يسوع قويته كلنا خبزلنا ينتسمو هذا خلت تجزينا زي مزمور زمير نخن ودينا جزء أبير يبارك هاليلويا تخلو زخيلك اللومسا تخلو زخيلك اللومسا تخلو زخيلك اللومسا انت يسكن نفسي انت يسكن نفسي انت يفرحان نفسي انت يفرحان نفسي تقولو زغلك اللومساي تقولو زغلك اللومساي تقولو زغلك اللومساي انت يسكن نفسي انت يسكن نفسي انت يفرحان نفسي انت يفرحان نفسي انت خاب شكر كان سوي ابي انت خاب نجر كان سوي ابي انت حفتي خاب نجر كان سوي ابي تخلو زغيليو املاكي الشادايو املاكا يسوع قويتايو هاليلويا اسكي بچبچبا بእልልታን መወዳታ ጊዜ هاليلويا Hello.
ملكايو تاريخ زيكون يريئيو لسمعي تسير سمعكم يا ولد كبايو عفيف مسكنا ملكايو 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 عفيف عيد ملكايو عفيف عيد ملكايو عفيف مسكنا ملكايو عفيف مسكنا ملكايو الصغيرة عسل ما تبرهيكا الصغيرة نتريد زوجعتا الصغيرة كسستي تناشيبكا الصغيرة وقيت كازرتا الصغيرة بكفل بالقادو الصغيرة كدرس بالكسرين الصغيرة مكرتون تتعارفين الصغيرة الشنة نويت الشنة نويت علي الشنة الشنة نويت علي الشنة نويت الشنة نويت علي الشنة نويت الشنة نويت علي الشنة نويت علي الشنة نويت علي الصغيرة عبزت ما تبرهيكا الصغيرة نتريد زوجها الصغيرة كسستي بالعشيكا الصغيرة وقيت كازرتا الصغيرة كيقبل في غادو الصغيرة عطي غاية ومنقدو الصغيرة عبزتنا حاساو الصغيرة نغاكا دقيقة نغاكا دقيقة نغاكا دقيقة نغاكا دقيقة نغاكا دقيقة نغاكا دقيقة نغاكا عفي بمسكنا ملكايو عفي بمسكنا ملكايو كم نايت مالي تاريخ مسرح لمالكايو لومي كم نايت مالي تامر مغبار لمالكايو እግዚአብሔር ይባረክ ኩላትና እንዳመስገና ንጎይታ ክብር እንዳሓብናዮ ከለና ቅድሚ ምእፃውና ምናልባት ነዚ ጎይታ እዚ ክትስእብዎ ብእምነት ብንስሓ ናቡ ክመፅእ ደሊእ ዝብል ሰብ ኣብ ማእኸልና እንተሎ እዚ እድል ከይሓብና ክንኣፅዎ ኣይደልን እሞ ሎሚ ኣብ ልብኹም ነዚ ጎይታ እዚ ክተንግስዎ إذا خاب سماي زمت أكاب دنقل مريم زتولد داب كراني ومسكال دمها سلا نفس وكفنا قبل زموت يسوس استنسأ دقيمون دملس دمت يسوس لبيك انقصو دلي كسؤبو دلي بن السحاب امنتنا ابو خمت دلي زبل سبنتلو صلو كفاكم يدعوكم ماريو نخالوت كلتنا دامس قلنا خلنا اكزيابير يبارخ تهلودو بساخم زمت اخم مسيزكم ومزمات أخم سبات أنت اللهم كرج كبر ومكزيابير يبارك ريك اللهم كويتا يبارك كالوت كتهلودو زيابير يبارك كالوت ك مزحفتي لو ميتوسنو سبات تهلودو تقولو زغلك اللهم سا حفتي نينا بزي فقالك انت خوينو نصلي لك እግዚአብሔር ይባርክ
آمين كلاتنا يداونا زرقهنا اسكي نحفتنا نسألي الله نبارك እግዚአብሔር ይባረክ باسم ኢየሱስ ክርስቶስ አቤቱ ትጽና አቤቱ ትለምልም ንጎይታ ጥራይ ትንበረሉ ንፍቃዱ ጥራይ በኢየሱስ ስም ዝተረፈ ዘመና ምግልጋል ይሁንላ ጎይታ ስለ ሀፍትና ነመስግነካለና باسم ኢየሱስ ክርስቶስ ክብርን ህበካለና ሎሚ እዚ እድል ስለ ዝሃብካያ ተመስገን ሎሚ እግዚአብሔር አብዬ አብትና ህይወት መጽሐፍ ሽማ ክትጽሕፎ እግዚአብሔር አብዬ ፍቃድካ ስለዝኾነ ተባረኽ በመምላስ እግዚአብሔር አብዬ ዘሐፍትና አብ ቅድመ መልአኽቲ አብ ሓጎስ ስለዝኾነ ነመስግነካለና ንህናውን እግዚአብሔር ባህ ይብለና በኢየሱስ ክርስቶስ ስም ክብሪ ሁሉ ድማ ንህበካለና እቲ ዝተሓርደ ገንሸል ዝግብኦ ክብሪ በኢየሱስ ስም ስለዝረኸበ ነመስግነካለና ክብሪ ንኣኻ ይኹን ስሊኣ ዝሞተ ዝተሓርደ ኢየሱስ ዝግብኦ ክብሪ ስለዝረኸበ ክብሪ ንኣኻ ይኹን ጎይታዬ መርገም ዘበለ ሁሉ ካብ ህይወታ ይሰበር ቀንበር ዘበለ ሁሉ ይሰባበር ሰንሰለት ዘበለ ሁሉ ይበጣጠስ ዝከታተለ ማንኛውም አይነት መናፍስት በኢየሱስ ስም ንቆርጾለና በሽም ኢየሱስ ክርስቶስ ሎሚ በኢየሱስ ክርስቶስ ስም ንገንሖለና ካብ ህይወታ ይሰበር ንስሐ በፍቃዳ ናይ ጎይታ ሆይና አሞ በኢየሱስ ክርስቶስ ስም ደጊም አይናት ካንያ እሳናይ ጎይታ መህደር መንፈስ ቅዱስ ኮይናላ በኢየሱስ ስም በደሙ ተዓዲጋላ ንዘል ዓለም በኢየሱስ ክርስቶስ ስም አቤት ካትንበር በጸጋኻት ከበብ በሽም ኢየሱስ ክርስቶስ በስም ካቤት ካንባረኻለና ዝተባረኸት ትኹን አሜን ሃሌሉያ ድምቅ በዝበለ ጭብጨባን ልልታን ጎይታ እስኪና ሁሮ እግዚአብሔር ይባረክ ሃሌሉያ እግዚአብሔር ይባረክ ሄዳውኩም ዘርጉህሞ በበረከት እግዚአብሔር ክንወጽና ጎይታ ስለ ሁሉ ነመስግነካለና ስለ ጸናህና ናይ አምልኮ ጊዜ ስምካ ይባረክ ስለ ህያው ቃልካውን ነመስግነካለና ጎይታ አይንተ ነፍስ ወከፍና ክፈት በትሁሉ ኻልነትካ ክንፈልጠካ ኤልሻዳይ ኩሉ ትኽእል እግዚአብሔር አብ ኩሉ ዝሃብካና ተስፋታትን እግዚአብሔር ቃልን ከሙ ክንጽበየካ ከሙ ክንአምነካ በኢየሱስ ክርስቶስ ስም ናባኻ ምጥማት ከሆነልና ንጽልያለና ሎሚ ናብ ገዛ እርሱን ናብ ኩነታቱን ዝጥምት ካብ ማእኸልና በኢየሱስ ስም አይሃሉ መመሊስካ ዘመንነትካ ከተብራሃልናን ክትገልጸልናን እግዚአብሔር አብ ህይወትና ዝብርሃን ከተብዝሆ በኢየሱስ ስም ልምነካለሁ የእንት ነፍስ ወከፍና ናባኻ ቅን ይበላ እግዚአብሔር አምላክ ይባርኩም ጸጉ ይብዛልኩም ገጹ ይብራሃልኩም ሰላሙ ድማ ይሃብኩም አብ ተኸድዎ ሁሉ ንሱ ይቀድመልኩም ደጌታ ጸላትኩም ረሱ ናትኩም ዝኾነ ዘበለ ሁሉ በአምላክ ተሐለወ ተባረኸ ይሁን ሰሙንኩም በስም ኢየሱስ ክርስቶስ ይባረክ ብርሃንኩም መመሊሱ ይድመቅ በሰላም ኪዱ